ሬድዮ ኤረና። ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ። ሰላም ዝኸበርኩም ተኸታተልቲ መደባት ራድዮ ኤረና፣ ብፍላይ ድማ መደብ ኣብ ግዜና። ምሳኹም ዝጸንሕ ኣዳላውን ኣቕራብን ሽሻይ ገብረሃንስ እየ። ንሎሚ ዕዱም ኣለኒ። ዕዱመይ መንግስ ዳንኤል ካብ እስራኤል እዩ። ንሱ ኣባል ብሩህ መጻኢ ኮይኑ፣ ኣብ ብርጌድ ንሓመዱ ድማ ካብቶም ቤት ምኽሪ ተባሂሎም ዝፍለጡ ዘለዉ ጥርኑፋት ኤርትራውያን መንእሰያት እዩ። ሓደ ካብቶም ንጡፋት ደለይቲ ፍትሒ እዩ። ሎሚ ነካይዶ ዕላል ኣብቲ ኣብ እስራኤል ዝኸይድ ዘሎ ህይወት ኤርትራውያን ዝወስድ ዘሎ ከነተኩር ኢና። ንሱ ነዚ ቃለመጠየቕ እዚ ንኽገብሮ ፍቓድ ሓቲቱኒ፣ ኣነ ኸኣ ፍቓደኛ ኮይነ ጽቡቕ ሰናይ ሓሳብ ኢለዮ። ምኽንያቱ ድማ ቅድሚ ሕጂ ቅድሚ ቁሩብ መዓልታት ምስ ጀማል ዮሃንስ ዝተገብረ ዕላል ምስ ሰምዖ ኣብዚ እሱ ዝሃቦ መልሲ ኣነ እውን መረዳእታን መልስን ኣለኒ። ብኻልእ መልክዕ ዝተገልጸ እውን ስለ ዘሎ ንዕኡ ኣተኪረ ሓሳባተይ ከካፍል እየ ስለ ዝበለኒ ጽቡቕ ሓሳብ ኢለዮ። ስለዚ ተራኺብና ኣለና። መጀመርታ እቲ ሓሳብ ስለ ዘበገስካዮን ነዚ ኣጋጣሚ ስለ ዝፈጠርካን እመስግነካ። ዳርጋ ንውሕ ዝበለ ደቃይቕ ብምኽንያት ናይ ኢንተርነት ጸገም ክንፍትን ጸኒሕና፣ ግን ሕጂ ተስፋ ገብር ጽቡቕ ክሰርሓልና። ስለዚ ስለ ዘድከምኩኻ፣ ግዜኻ ስለ ዘቐተልኩኻ ይቕሬታ ክሓተካ ግባኣኒ እዩ። ካብዚ ብምቕጻል ድማ ቁሩብ ድሕረ ባይታኻ ንሓደ ደቂቕ ገለ ዝኸውን ብዘይካቲ ናይ ቃልሲ ድሕረ ባይታ ማለት እዩ፣ እንድሕር ነጊርካኒ ጽቡቕ እዩ። እንድሕር ደኣኒ መሊእካ ነጊርካኒ እውን መዓስ ናብ ናይ ፍትሒ መስመር ወይ ናብ ቃልሲ ከም ዝኣተኻን እንተነጊርካኒ እውን ጽቡቕ እዩ። ምስ ሰማዕቲ ክትላለ ማለት እዩ። ዘይፈልጡኻ ሰባት ክህልዉ ስለ ዝኽእሉ ማለት እየ። ብዝተረፈ እቲ ዕድል ናባኻ ክገድፎ። Thank you ሻሓው። መጀመርያ ሬድዮ ኤረና ከም ኩሉ ኤርትራዊ ናይ ኤርትራዊ ሜድያ ኮይኑ ንዓይ ሓሳበይ ነቲ ዘሎ ኩነታት ዕድሜና ኣኺሉ ናብቲ ናይ ፖለቲካ ግዜ ወይ ፖለቲካዊ ለውጢ ንሓተሉ ግዜ ዕድሜና ስለ ዘርከበ ንዕኡ ተሳታፊ ኮይነ ነዚ ብቐዳማይ ናይ ጀማል ሓውና ዝሃቦ እቲ ናይ ሰላም ፃውዒት ከም ዘለዎ ክቡር ኮይኑ ንገለገለ ሓበሬታት ንምትካእ ወይ ድማ መመላእታ ንምሃብ እውን መኣረምታ ንምሃብ እውን እቲ ማሕበረሰብ ናይ ክልተ ሳይድ ንክሰምዕ ስለ ዝፈጠርካለይ ዕድል የመስግን። ኣነ ስመይ መንግስ ዳንኤል እየ ዝበሃል። ኣብ ደብረ ሲና ዝበሃል ዓዲ ተወሊደ፣ ኣብ ከረን ሰከንደሪ ስኩል ናይ ደረጃ ሰከንደሪ ስኩል ትምህርተይ ወዲኤ፣ ኣብ 2010፣ ኣብ 2008 ሳዋ ወሪደ፣ ካብኡ ድማ ኣብ 2009 ናብ ሱዳን መፅየ። 2 ዓመት ድሕሪ ምፅናሕ 2011 መወዳእታ ከም ኩሉ ሰብ ብሰሃራ ብሲና ከም ኩሉ ትፈልጦ ናይ እስራኤል ብጥራሕ ሳእነይ ናብ ሃገር እስራኤል ኣትየ ማለት እዩ። ኣብቲ ማቹር ዝበሃል ዕድመ ናይ ወዲ ሰብ ኣብ እስራኤል ኣትየ ን13 ዓመት ዝኸውን ተቐሚጠ ኣለኹ። ኣብ ደንበ ተቃውሞ ኣብ 2014 ምስቲ ሰራዊት ሕድሪ ዝበሃል ማዕበል ምስኡ ክነጥፍ ጀሚረ። ኣብ ኤርትራ ዘሎ ስርዓት መሰረቱ ምስቲ ኣብ ካልእ ዓለም ንርእዮ እውን ተወዳዳሪ ዝኾነ ስርዓት ኣይረኸብኩን። እቲ ዝበሃል ንቕሓት ኣይነበረን። ድሕሪኡ ኣብ ግንባር ሃገራዊ ድሕነት ዝበሃል ግሃድኤ ሕድሪ ዝበሃል ተወዲበ ንሓደ ዓመት ዝኸውን ኣብኡ እውን ናይ ፖለቲካ ፕራክቲስ ገይረ ምስ ኩሎም ኤርትራውያን ዝሓሸ ኣፍልጦ፣ ዝሓሸ ዕድል፣ ዝሓሸ ናይ ኤርትራውያን ርእይቶን ሓሳብን ኣብኡ ተማሂረ። ኣብ 2016 ወርሒ 8 ምስ ምስራት ምንቅስቃስ ብሩህ መጻኢ ኤርትራውያን፣ ኣብ 2016 ወርሒ 8 ድማ ሙሉእ ኣባል ብሩህ መጻኢ ኮይነ በቲ ሓሳብን በቲ ፖለቲካል ኣዋጅን ተሳሚዐ ኣንጻር እቲ ኣብ ኤርትራ ዘሎ ገባቲ ስርዓት ምስ ኩሎም ኤርትራውያን ኣባል ብሩህ መጻኢ እየ ማለት ኣብ ሰዓት እዚ። ጽቡቕ። ከም ኩሉ ኤርትራዊ ተቓላሲ ኣንጻር ስርዓት ኣብ ብርጌድ ንሓመዱ ዘለዎ ተሳትፎ ወይ ሶሊዳሪቲ ንዕኡ ንምምላእ ድማ ብፋይናንስ፣ ብግዜ፣ ብጉልበት ነቲ ስርዓት ንምጉልባት ካብቶም ከይተሓለልኩ፣ ሰብ እንታይ ይብለኒ ይፈልጥነ፣ ከይተሓለልኩ ነቲ ስርዓት እዚ ካብ መንዳዓት ህዝቢ ኤርትራ ተላዒሉ ክጠፍእ ኣለዎ ዝብሎ መንእሰያት ኣብኡ ድማ ብንጥፈት ይነጥፍ ኣለኹ ማለት እዩ። ጽቡቕ። እምበኣር ብቐጥታ ናብቲ ድሕሪ ዕለት 2 ወርሒ 9 2023 ዝተፈጥረ ባእሲ፣ ዝተፈጥረ ጎንጺ፣ ሕጂ ድማ ብክልቲኡ ወገን ኩሎም ኤርትራውያን እዮም። ልዕሊ ሓሙሽተ ሽዱሽተ ሰባት ብህይወት ከም ዝተፈልዩ ተፈሊጡ ኣሎ። ኩሎም መብዛሕትኦም ስድራ ዝነበርዎም፣ ቆልዑ ዝነበርዎም ምዃኖም ከዓ ፍሉጥ እዩ። እዚ ከዓ ስንባደ ፈጢሩ ኣሎ። እዚ እምበኣር ካብ ክንዲ ብርእሱ ንኣትዎ ካብ መጀመርትኡ ክንጅምሮ ስለ ዘለና፣ ዕለት 2 ወርሒ 9 2023 ዝነበረ ኣበጋግስኡ ከመይ ይመስል? ንስኻ ኣብኡ ከም ዘለኻ መጠን ምስቲ ናይ ኤውሮጳ ኣወዳዲርካ ክኸውን ነይርዎ ኢልካ ዶ ትኣምን፣ ዋላስ ክኸውን ኣይነበሮን ኢልካ ትኣምን? ብኸመይ ከ? ያ፣ ዕለት 2 ዝኾነ እንታይ ኣሎ መስለካ፣ መጀመርያ እቲ እስራኤል ዘሎሲ ከምዚ ዓይነት ናዕቢ፣ ከምዚ ዓይነት ጎንፂ ክፃወር ይኽእል ድዩ እቲ ማሕበረሰብ ዝብል መጀመርያ ክረአ ዘለዎ ነገር እዩ። ኣብ እስራኤል ዝኾነ ዓይነት ነውፂ ምስቲ ዘለና ናይ ፖለቲካ ዕቑባ፣ ምስቲ ዘለና ናይ ማሕበራዊ ፍትሒ ንባዕሉ እቲ ዓዲ ዘለዎ ኣብ ልዕሌና ኣረኣእያን ኣመለኻኽታን ንጥቀመሉ ንባዕሉ ተዋሂብና ዘሎ ዕድል ተጠቂምካ ኤርትራዊ ኣብዚ ዓዲ እዚ ንከምዚ ዓይነት ጎነፅ ክፃወር እዩ ዝብል እምነት የብለይን። ብመሰረቱ እውን እዚ ማሕበረሰብ ኣብ ስደት ዘሎ ካብ ዓዲ ወፂኡ እዚ ዓይነት ፖለቲካል ባህሊ ከተኣታቱ ትፅቢተይ ኣይነበረን፣ እምነተይ እውን ኣይኮነን። ምክንያቱ ኣብ ታሪክ ኣነ ብዙሕ ተወኪሰ ኣለኹ። ህዝቢ ኤርትራ ምናልባት ፖለቲካውያን ሓይልታት ነንሕዶም ግጭት ክገብሩ ኮኑ፣ ካብ ኣርባዓታት ጀሚርካ ነይሩ እዩ፣ ዛንታ ፀኒሕና እዩ። ካብ ቤት ገርግሽ ጀሚርካ ስጋብ ናይ ጀብሃን ሻዕብያን፣ ድሕሪኡ እውን ባዕሎም እውን ኣብቲ እዚ ህግደፍ ዝበሃል እውን ነንባዕሉ እቲ G15 ዝበሃል ገለ ዝበሃል ኣብኡ ናይ ፖለቲካል ኤሊት ምብልላዕ ነይሩ እዩ ኣብ ኤርትራ። ግን ኣብ ማሕበረሰብ ደረጃ እሞ ከዓ ከም እስራኤል ዘለና ዕድልን ዘለና ኣቀማምጣን ርኢኻ ብጣዕሚ ክኸውን ዘይነበሮ ካብ ዝብሉ ሰባት እየ። ግን ኣጋጣሚ ዕድለኛታት ኣይኮንናን። እቲ ስርዓት ደልይዎ መኣረምታታት ነቲ ማሕበረሰብ እውን ከገልግሎ ዝዓጠቐ ስርዓት ኢሎ ይኣምንን እየ ኣነ። ብጣዕሚ ሓደገኛ ስርዓት እዩ። ዝተኣከበ ማሕበረሰብ ኤርትራ ነዚ ስርዓት እዚ ሓደገኛ እዩ። ምክንያቱ ባህሉ ኢንተርቴን ክገብር እዩ፣ ክብርታቱ ክፋቐር እዩ፣ ነንሕዱ ክዕልል እዩ። ማለት ኣብ ሻዕብያ ሲ ህግደፍ ምሽ ሽንኳይ ዝተኣከበ ሲ ኣብ ውሽጢ ሓዳር ኣትዩ ዝበታትን እዩ። ሓውን ሓፍትን ዘባእስ እዩ። ክልተ ኣሕዋት ዝበታትን እዩ። ርኢኻዮ ኣለኻ። ዋላ ኣብዚ ብርጌድ ንሓመዱ ርኢኻ እንተሊኻ ንክልተ ኣሕዋት ንሓደ እሱር ገይሩ ንሓደ ብሂወት እንዳቐመጠ ከሎ በቃ ማሕበራዊ ፍትሒ ዝሓተተ ሰብ፣ ፖለቲካዊ ለውጢ ንዝደለየ ሰብ ኣብ ከመይ መሓዩር ንክንደይ ዓመታት ይስውር ንፈልጡ ስርዓት እዩ። እዚ ንዝኾነ ኤርትራዊ ጋሻ ኣይኮነን ስርዓት እዚ። ግን ኣብ እስራኤል ክኸውን ነይርዎ ድዩ ንዝበልካዮ ግን ብፍፁም ክኸውን ኣይነበሮን። እዚ ሓደጋታት እዚ ክወልድ ስለ ዝኽእል ኣነ ካብቶም ኣክቲቭ ነዚ ዝቃወሙ ዝነበርኩ ሰብ እየ። ብዙሓት ማለት እዩ ብወገን ደለይቲ ፍትሒ ኣነ ብዙሕ ዓይነት ጭብጥታት ከምፃልካ ክእል እየ። ብዙሓት ኤርትራውያን ቅድሚ ዕለት 2 ኣየዋፅኣናን እዩ፣ ኣቃውማና ኣይፃወሮን እዩ፣ ናይ ሓደ መዓልቲ ጉዳይ ክኸውን ኣይክእልን እዩ፣ ነዊሕ መዘዝ ከምፅእ እዩ፣ ደም ክንፋሰስ ኢና፣ እዚ ዓዲ እውን ነዚ ዘለና ዕድል ትገትኣሉ መዐቀኒ የብላን። ስለዚ ከም ኤርትራውያን ንለብም፣ እስከ ነዚ ግዜ ቁሩብ ገገዛና ኮይንና ንሕለፎ። እዚ ብዙሕ ብደለይቲ ፍትሒ ብዙሓት ደብዳቤታት ናብ ፖሊስ፣ ናብቶም ውዳቤታት ንባዕሎም፣ ኣነ ሓደ ካብቶም ውዳቤታት ድሓር ንመፆ ንኸውን ከምዘየዋፅእ ካብቶም ዝዝትዩን መልእኽቲ ዘብፅሑ ዝነበርኩ ሰብ እየ። ንፖሊስ ከባቢ ሸሞንተ ትሽዓተ ዝኾኑ ደብዳቤ ናብቲ ናይ እቲ ከንቲባ፣ ናብ ሚኒስትሪ ጥዕና፣ ናብ ሚኒስትሪ ትምህርቲ፣ ምክንያቱ ናይዚኦም ብመሰረቱ ተገልገልቲ ስለ ዝኾንና ስጋብ ነቶም ዓበይቲ ናይ ሆስፒታላት ሓለፍቲ ማናጀራት ረኺብና ፅባሕ ንግሆ ህሩማት ክመፁኹም እዮም፣ ኣብ ዘይጠቅም ኣብ ዘይዓዶም ብዘይ ንውንኖ ፖለቲካዊ ባህሊ ክንጠፍእ ኢና ኤርትራውያን። ነቲ ዓዲ ክሳራ እዩ፣ ንዓና እውን ደምን ህይወት ሰብን ክወስድ ይኽእል እዩ። ስለዚ ብሚኒስትሪ ደረጃ ጠጠው ክተብልዎ ዝከኣል እንተኮይኑ ትሕግዙና ኢልና ደብዳቤታት እቲና ናብ ሚኒስትሪ ትምህርቲ እውን ከምኡ ትምህርቲ ደቅና ክመዛበሉ እዮም፣ ንሕና ሰሪሕና ኢና ደቅና ንምህር። ስለዚ እዚ ንኩልና ኣይጠቅምን እዩ ብዝብል እዩ ማለት እዚ ንሓደ ንሓደ ፈሊኻ ማሕበረሰብ። ኣብዚኣ እንታይ ሕቶ ኣላትኒ ምስለካ፣ ይቕሬታ ግበረለይ። እቲ ሽግር ከይመፅእ ከሎ ንስኻ ጥራይ ዘይኮንካ ብዙሓት ኣብኡ ዘለዉ እውን ደብዳቤታት ከም ዝፀሓፉ፣ ንፖሊስ ከም ዘጠንቀቑ፣ ንሚድያ ከም ዝነገሩ ገለ እቲ ሓበሬታ እሰምዖ ነይረ እየ። ንስኻ ኸዓ ትነግረኒ ኣለኻ። እምበኣር ሕቶይ ንዓኻ ከምዚ እዩ። እንድሕር ደኣኒ እዚ ሽግር እዚ ከይፍጠር ትሰግእ ነይርካ ኾንካ፣ ነቶም ብብርጌድ ንሓመዱ ዝተጠርነፉ ኮኑ፣ ነቶም ብብሩህ መጻኢ ምሳኻ እውን ዝነበሩ ትነግሮም ነይርካ ዶ? ናቶም ግብረ መልሲ እንታይ ነይሩ? እንድሕር ደኣ ንሶም ዘይሰሚዖምኻ፣ እቶም ፖሊስ፣ እቶም ሕክምና ወይ ካልኦት ትካላት ናይ ምእካብ መሰል እኮ ፍቑድ እዩ ኣብ እስራኤል እንተኢሎምኻ እኮ ትሰግሮ ነገር ኣይኮነን እዚ። ሕጂ ምሳኻ ዘለዉ ከ ኣእሚንካዮም ዶ ክኸውን ከም ዘይብሉ ካብ ብሩህ መጻኢ ካብቶም ናትካ ኣባላት ጀሚርካ ክሳብቶም ብብርጌድ ንሓመዱ ተጠርኒፎም ዘለዉ መንእሰያት እውን ኬድካ ኣእሚንካዮም ዶ ኣረዲእካዮም ዶ ነጊርካዮም ዶ ነባሪ ዝኾነ መዘዝ ከምፅአልና እዩ ኢልካስ ነጊርካዮም ዶ? እንታይ ነይሩ ግብረ መልሲ ናቶም? ያ እዎ እንታይ ኣሎ መስለካ፣ ንሕና ተራዳዲእና ተዘራሪብና፣ ንሕና እምበኣር ነዚ ኩሉ ዕድል ዝፈጥር ዘሎ መንግስቲ እስራኤል እዩ። ሕጋዊ መሰል ናይ ሰላማዊ ሰልፊ ክወሃበና ኣለዎ። ሰላማዊ ቃልሲ ኢና ንገብሮ። ኣብቲ ኤምባሲ ይኹን ኣብ ከባቢ ኤምባሲ ምትእኽኻባት ናይ ኤርትራውያን ኣይምልከተናን እዩ። ሕድሕዳዊ ኲናት እዩ ክኸውን። ግን ኣብቲ ደራሽ ኬድና ብወረቐት ደረጃ ብፍቓድ ደረጃ ኣብኡ ኬድና ሰላማዊ ሰልፍና ክነስምዕ ኢና ዝብል ናይ ፖሊስ ፍቓድ ብዘለዎ ሰላማዊ ሰልፍና ጌርና ጽቡቕ ውዒልና። ድሕሪኡ ግን ኣጋጣሚ እቲ ቀዳማይ ጎንፂ ምስ ፖሊስ እስራኤል እዩ ተፈፂሙ። ምስ ፖሊስ እስራኤል ማለት ከቢድ ነይሩ እዩ። ብዙሓት ኣሕዋትና ናብኡ ክንመፅእ ኢና። ይቕሬታ ግበረለይ መንግስቲ፣ ሓቶ ኣይመለስካለይን። እቲ ጎንፂ ክመፅእ ምዃኑ እንድሕር ተረዲእካ፣ ነባሪ ዝኾነ ሽግር ክፈጥር ምዃኑ እንድሕር ተረዲእካ፣ እሞ ከዓ ከምዚ ደብዳቤታት የብፅሕ ነይረ እንድሕር ትብለኒ ኣለኻ ኮንካ፣ እቶም ኣባላትካን ኣባላት ብርጌድ ንሓመዱን ሲ ነቲ ሓሳብ ኣይተሰማምዕሉን እዮም ምሳኻ? ኣንጻር እቲ ዝተገብረ ሰላማዊ ሰልፊ ክንገብር ኢና ተበጊስና ትብለኒ ኣለኻ እሞኒ፣ እቲ ስግኣታትካስ ኣየረዳእካዮምን ዲኻ ኮንካ? ያ ብልክዕ ተረዲእና እዩ። እቲ ተረዲእና ዝተረዳዲእናሉ ኢና። እቲ ሓሳብ ዝኸይድ ዝነበረ ናይ ውልቀ ሰባት ዘይኮነስ ከም ማሕበር፣ ከም ደለይቲ ፍትሒ፣ እተን ዘለዋ ውዳቤታት ብርጌድ ንሓመዱ ከም ርእሲ ናይተን ኩለን ውዳቤታት ኮይኑ እዩ እቲ ደብዳቤ። ኣነ ካብቶም ዘብጽሑ ዝነበርኩ ሓደ ሰብ እየ እምበር ኣነ ጥራሕ እውን ኣይኮንኩን። ብዙሓት ዓበይቲ ሰባት፣ ካህናት፣ ኣዴታት፣ ኩሉ እዩ ፈቲኑ ነቲ ደብዳቤታት ሒዝናዮ ዘይበጻሕናዮ ቦታ እዩ። ግን ኣጋጣሚ ምናልባት ንስኻ እውን ኣብ ቪድዮ ርኢኻ ትኸውን ኢኻ። ኣብቲ ዕለት 26 ግን እቲ ናይቲ ስርዓት ጉጅለ ምሻለካ ቁሩብ ህዝባዊ ዘይኮነ ሓላፍነቱ ዘይዋፃእ ምሻሎ ንኣብነት ናይ ብርጌድ ንሓመዱ ዕለት 2 ዘጋጠመ ዓቕሚ ሰብ ርኢኻ ነርካ። እንታይ ዓይነት ሰብ ነይሩ? ካህናት፣ ኣዴታት፣ ህፃናት፣ ኩሉ ሰብ እዩ ነይሩ። እሶም ግን ኣብቲ ዕለት 26 እቲ ዕላዊ ዝኾነ ናይ ኲናት ኣዋጅ መንእሰያት ጥራይ ብምእካብ ብፕሮፓጋንዳ እዚኦም እቲ ኣብ ኤውሮጳ ዝሰኣናዮ ልዕልና ኣብዚ እስራኤል ዝቋፀረናን ዘድሕኖም ኣካል የለን። ማዕረ እዩ ዝበፅሓና፣ ሓደ ዓይነት ዕጫ እዩ ዘለና። እቲ ዝመፀ ንርኣዮ፣ ግን ነዚኦም ሲ ብስሬና ክንገብሮ ኢና እቲ ዘድልየና ናይ ፖለቲካ ፕሮፓጋንዳ ማለት እዩ። ኣንፃር ማሕበረሰብ ይኹን ኣንፃር ቀርኒ ኣፍሪቃ ዝግበር ኣዋጃት ፅላለ ናይ ሻዕብያ ኣብ እስራኤል ክንገብሮ ፀገም የብልናን ዝብል ናይ ስነ ኣእምሮ ፅላለ ስለ ዝሓዞም ዓለም ዝረኣዮ ልዕሊ 400 ዝኸውን መንእሰይ ኣኪቦም ኣብ ሓደ ኣዳራሽ በቃ ንዕለት 2 ተፀበዩና ንመፀኩም ኣለና እዩ ኮይኑ ማለት እዩ። ነዚ ከዓ እዞም ዝመፁና ናቶም ስእልታት ብምሓዝ እዩ፣ ናቶም ዕላማታት ብምሓዝ እዩ ደብዳቤታት እውን ነብፅሖ ነይርና። እዚ ስርዓት ኣብ ዘሎ እዚ ኤምባሲ ከምዚ ዓይነት ኤርትራውያን የዳልወልና ኣሎ። ንሕና ሓተቲ ዕቑባ ኢና፣ ሃገራውያን ኢና፣ ኤርትራውያን ኢና። እዚ ዕለት 2 ዕለት 1 መስከረም ድማ ፖለቲካዊ ታሪኻዊ መዓልቲ እዩ ንህዝቢ ኤርትራ። ይሕመቕ ይፀብቕ ብዘየገድስ ህዝቢ ኤርትራ ብረቱ ኣልዒሉ ኣንፃር ዓመፅቲ ዝተቃለሰሉ እዩ። እንተ ደኣ ከምኡ ኮይኑ ንኩላትና ማዕረ እዩ ዝበፅሓና። ስለምንታይ ንሕና ዘይንኣትወሉ ምስኦም እውን ዝበልናዮ ሕቶ ነይሩ እዩ። እቲ ኤምባሲ ግን ኣይፈልጦምን እዩ እዚኦም። ብሓፂሩ ምሻለካ ምሳኻ ዝዓበየ ሰብ እቲ ቃላት ናቶም ክደግሞ ይደልን እየ። ፖለቲካ ንሓደ ሰብሲ እቲ ኤክስተርናል ኢነሚ ዝበሃል ኣሎ፣ ሓደ ስርዓት ዝፅውዖ ንዕኡ እንዳሃነፅካያ ትመፅእ። ተጋሩ እዮም፣ ዓገመ እዮም፣ ልኡኻት ናይ ከምዚኦም፣ ናይ ህወሓት እዮም፣ ናይ ገለ መዓት ፅላለ ዘለዎ ቃላት እቶም ምስኦም ዝዓበና፣ ምሳና ዝመሃሩ ዝነበሩ፣ ምሳና ብሲና ዝመፁ፣ እዚ ዓይነት ፕሮፓጋንዳ ብእሶም ተሃኒፁ ኣንፃር ምስቶም ዝመፃና እቲ ዝረኣኻዮ ዓይነት መሳርሒ ሒዞም እቲ ዕለት 2 ገጢሙ ማለት እዩ። ኣብዚ እቲ መጀመርያ ግጭት ኩሉ ሰብ ዝደልዮ ኣይነበረን፣ ግን እቲ ዘጋጠመ ከምቲ ዝረኣኻዮ እዩ። ማለት ኣብ ሓደ መዓልቲ ደላይ ፍትሒ ሒዝዎ ዝነበረ ባንዴራን መስቀሊ ባንዴራን በትሪ ሒዝካ ኣንፃር ፖሊስ እሞ ካብ ፖሊስ እቲ ኩሉ ሓደጋ ክመፀና እንከሎ ፅሉላት ኣይነበርናን ምስ ፖሊስ እስራኤል ንበኣስ ማለት ብዙሓት ራእይ ዘለዎ ሰብ ኣሎ፣ ቆልዓ ዘለዎ ሰብ ኣሎ፣ ግን ዕድለኛታት ኣይኮናን። ብሓፂሩ እቶም ብወገን ስርዓት ዘለዉ ኤርትራውያን ብጣዕሚ ነዚ ማሕበረሰብ ከም ሓደ እንታይ ኣሎ፣ ከም ዝኣጎለ እንቋቑሖ፣ ፍርያት ከም ዘይብሉ፣ ራእይ ከም ዘይብሉ እዮም ዝሓስብዎ። ኬድና ክነንትዖ ኢና ብዝብል ርኢኻዮ፣ ካብቲ ሽዑ መዓልቲ ዝመፀ ካብ ሽጉጥ ጀሚርካ፣ ካብ ማለት ተታኳሲ ነገር ኣብዚ ዓዲ ይፍቀድን እዩ፣ ካራ በሊሕ ነገር ኣይፍቀድን እዩ። እዚ ሽሻይ ሓወይ ንስኻ እውን ከም ሙሉእ ሰብ ኣብ ሓደ መዓልቲ ዕለት 2 ሃንደበታዊ እዩ ክትብሎ ዘይትኽእል ደረጃ እዩ መፂኡ። ምክንያቱ ንነዊሕ ግዜ ዝተዳለውሉ ምድላዋት እዮም ኣብ ልዕሊ እቲ ደላይ ፍትሒ ሓደጋ ወዲቖም። እቲ ዘጋጠመ ከዓ ስጋብ ሎሚ ኣብዚኣ ኮልፈካ መንግስት፣ እቲ ሃጓፋት ስለ ዘሎ እቲ ናትካ ትብለን ዘለኻ እቲ ሕቶታት ይመፀለይ ኣሎ። እንድሕር ደኣኒ እሶም ነቲ ሰላማዊ ሰልፊ ብምኽንያት ታሪኻዊ ፍጻሜታት ናይ ኤርትራ ይገብርዎ ነይሮም፣ ንስኻ ከዓ ታሪኻዊ ፍጻሜ ናይ ኤርትራ እዩ፣ እወ ንዓና መመልከተና ኤምባሲ ግን ኣብዩና ትብለኒ ኣለኻ። እንድሕር ኣብይኩም ኣይፍቀደልኩምን ወይ ከምዚ ኣበይኹም ተቐቢልካ ምኻድ እያ፣ ወይ ከዓ ንፖሊስ እንድሕር ደኣኒ ሓቢርኩሞም ከምቲ ፖሊስ ሓቢርናዮ ትብለኒ ዘለኻ ካብ ሕቶኻ ካብ መልስኻ እየ ዘምፅኦ ዘለኹ ዝሕቶ። ንፖሊስ ሓቢርኩሞም ፍቓድ ሂቦምኹም ኣብቲ ንሶም ዝገብርዎ ዘለዉ በዓል እስኹም ከዓ ሰላማዊ ሰልፊ ክትገብሩ። ካብዚኣ ሰጊራ ግን እታ ባእሲ ተፈጢራ እያ። ኣብ ኣዳራሾም ከዓ ኣቲኹም ኢኹም ንስኹም። ሕጂ እንድሕር ደኣ ሰላማዊ ሰልፊ ጥራይ ክትገብሩ ተበጊስኩም ስለምንታይ ኣብ ኣዳራሾም ክትኣትዉ ወሲንኩም? እንታይ ንምርካብ? እንድሕር ደኣኒ ፖሊስ ከልኪሎምኹም፣ ይቕረታ፣ ፖሊስ እንድሕር ከልኪሎምኹም፣ ናይ እስራኤል ፖሊስ ከዓ ልዕሊ ማንም ኣብ ደገ ዘሎ ትፈልጥዎ ኢኹም ንስኹም። ስለምንታይ ምስ ፖሊስ ክትጓራፈጡ ወይ ከዓ ክትደራበዩ ወሲንኩም? ዘይትርሕቁ፣ ነብስኹም ዘይትሕልዉ። ምክንያቱ ልዕሊ 70ን ገለን ሰባት ካባኹም ብስንክልና ኣካሎም ጎዲሎም እዮም፣ ካብ ስራሕ ጠጠው ኢሎም እዮም። ብኣፃብዕ ዝቁፀሩ ከዓኒ ብሞት ተፈልዮም እዮም። ከመይ ዝበሉ መንእሰያት። ሕጂ ሸዓ ግዜ እንድሕር ደኣኒ ፍቓድ ሂብኩም ፖሊስ፣ ስለምንታይ እታ ዝገበርኩማ፣ እታ ዘፍቀደልኩም ኣገባብ ጌርኩም ተጠቒምኩም ነብስኹም ዘይዓቀብኩም? ስለምንታይ ናብቲ ዝተኸደ ክትከዱ ወሲንኩም? እንታይ ነይሩ እቲ ድርኺት? ሕጂ መጀመርያ ሻሓወይ እቲ ተኸይደ ትብሎ ዘለኻ ስጋብ ክንደይ ይኹን መፆ እንዲና። ሓደ ግን ኣብ ፖለቲካዊ ቃልሲ፣ ፖለቲካዊ ንሕና ናይ ፖለቲካዊ ለውጢ ኤርትራውያን ኢና፣ ፖለቲካዊ ለውጢ ኢና ንቃለስ። ፖለቲካዊ ቃልሲ ትቃለሶ ስርዓት ድማ ኣብቲ ፖለቲካውያን መዓልታት ኬድካ ኢኻ እምበር ንዝኾነ ማሕበረሰብ ኣብ መዓልታዊ ህይወቱ እንዳኸድካ ኣብ ጥምቀት ኣብ መርዓ ኣይኮንካን ፖለቲካ ኢንተርቴን ትገብር። ንሕና ተቃለስቲ ኢና። እቲ ሃገር ዝኾነ ዓይነት በዓላት ይኹን ክፋላት ማሕበረሰብ ክህልዋ እዩ። እቲ ኣብቲ ሃገራዊ ትካላት ብምኻድ ኢና ሃገራዊ ሕቶና ነቕርብ። ንሕና ንማሕበረሰብ ንሓቶ የለን። እዚ ብዚ ዘሎ ጉጅለ እኮ ከማይ ቪዛ ናይ 3 ወርሒ ዘለዎ ይሻይ። ስለዚ እቲ ናትና ምኻድ ንሕና ተቃለስቲ ኢና፣ ፖለቲካዊ ቃልሲ ኢና ንቃለስ። ኣብቲ ፖለቲካዊ መዓልቲ ድማ ፖለቲካዊ ርእይቶና ክስማዕን ህዝብና ዝሓቶ ዘሎ ሕቶን ክንሓትትን እዚ ናይ ቃልሲ መሰል እዩ። እቲ ሓደ ተቃላሳይ ኣብ ማሕበራዊ ህይወት ናይ ደቂ ሰብ ሓደ ሓረስታይ ስለ ፀላእካስ ኬድካ ማሕረሽኡ ትሰብረሉን ኢኻ። ተረዲኻኒ? ንሓደ ስርዓት ግን መዓልታዊ ህይወቱ ክገብር እኮ ፀገም የብሉን ዝኾነ ኤርትራዊ። እቲ ፖለቲካዊ መዓልቲ ግን ይብፅሓና እዩ። ኣብዚ ፖለቲካዊ መዓልቲ ዝርከብ ፖለቲካዊ በዓል ስልጣን ኣሎ። ነዚ ፖለቲካዊ በዓል ስልጣን ኢና ንዓና ተፃብኦና። ስኻ ንዓና ትውክል ሰብ ኣይኮንካን። ስለዚ ንኤርትራውያን ኣኪብካ ኣብዚ መሰል ዘይብሉ ዓለም ከም ኤርትራውያን ተጓሓፍናሉ ዘለና ደረጃ ኣምፂኻ ከምዚ ዓይነት ፖለቲካዊ መዓልቲ ብምጥቃም ንህዝብና ዘጥፍእ ገንዘብ ይኹን ምልክታት ክተምፅእ ፕሮፓጋንዳ ይኹን ኣይነፍቅድን። ንሕና ሃገራውያን ናይ ኤርትራ ተሊና ኣብዚኣ እታ ሕቶ መንግስት፣ እስኹም ሲ መን ኢኹም ፍቓድ ትህቡን እንትኸልኡን እንተበልኩኹም ሲ እንታይ ኢኹም ትብሉ? እስኹም ሲ ናይ እስራኤል መራሕቲ ኣይኮንኩምን፣ ደቂ እስራኤል ኣይኮንኩምን፣ ከማይ ስደተኛታት ኢኹም። ኣነ ከዓ ንዝምልከቶ ኣካል ፍቓድ ሓቲተ ፍቓድ ረኺበ ኣለኹ። ስለዚ ነዚ ፍቓድ ዝረኸብክዎ ፍቓደይ ክትምንጥለኒ ሕጋዊ መሰል የብልካን እንተኢሉካ ካልእ መካኒዝም ዶ ምጥቃም ኣይመሓሸን? ዋላስ ፈቲንኩም ዶ ኣይፈተንኩምን? ካብኣ ሰጊርኩም እንድሕር ደኣ ንፖሊስ ፍቓድ ሓቲትኩሞ ኣብ ጥቕኦም ኮንኩም ሰላማዊ ሰልፊ ክትገብሩ እንድሕር ተፈቒድኩም ካብታ ኣብ ጥቕኦም ኮንካ ሰላማዊ ሰልፊ ምግባር ሓሊፋ ናብ ደም ምፍሳስ ዘምርሐት ምኽንያት ሲ እንታይ እያ? ብተወሳኺ ምስ ፖሊስ እስራኤል ምጉርፋጥ ብኸመይ ተደልዩ? እቲ ድፍኢት ስለምንታይ እዩ? ምኽንያቱ ስለምንታይ ዝብል ሕቶ ስለ ዘይተላዕለ ክሳብ ሕጂ ህይወት መንእሰያት ይጠፍእ ኣሎ። ብቐረባ ስኻ ትፈልጦም ሰባት ከዓኒ ተኸሲሮም ኣለዉ። ሕጂ እውን እዚ ስለምንታይ ዝብል ሕቶ ክንምልሶ ኣለና። ሎሚ ፅባሕ ድሕሪ ፅባሕ እውን ዝፍጠር ኣይንፈልጥን ኢና። ስለምንታይ ክንብል ኣለና። ስለምንታይ ምስ ፖሊስ ምጉርፋጥ ኣድልየኩም? ዘይትርሕቁ ነብስኹም ዘይትዕቅቡ ኣብቲ ግዜ እቲ? እወ፣ ፅቡቅ ኣለኻ ሻዊ። ኩሉ ግዜ ኣብዚ ዓለም እተን WH ዝበሃላ ኮሽንስ ኣለዋ ምስ ነብስኻ ተዛምደን። ስለምንታይ ኣብ ከምዚ ከይድ ኣለኹ? ንምንታይ ዕላማ እዩ? መኣስ እየ ዝገብሮ ዘለኹ ዝብሉ እተን WH ዝበሃላ ሕቶታት ኩሉ ግዜ ምስ ነብስኻ ኣዛሚድካ ኢኻ ትኸይድ። ንሕና መሃይማን ኣይኮንናን፣ ደቂ ሰባት ኢና። ምስ ማሕበረሰብ እስራኤል ዘለና ርክብ ንፈልጥ ኢና። ምስ ፖሊስ እስራኤል እንታይ ዓይነት ምዃኑ ንፈልጥ ኢና። ሓደ እቲ ዝበልካዮ ሕቶ ብመሰረቱ ንሕና እውን እኮ ፍቓድ ወሲድና ኢና እምበር ካብ ኤምባሲ ጎሲስና ንዓ ፌስቲቫል ግበር ኣይበልናዮ። ከምኡ ኣይንደልዮን ኢና ነርና። ፌስቲቫል ጠጠው ክብል ኣለዎ። ንሕና እውን ሕጋዊ ወረቐት ልዕሊ 4,000 5,000 ዝኸውን መንእሰይ ካብ ዝኾነ ጎደና ኣምፂኻ ተምፅኦ ኣይትኽእልን ኢኻ፣ ሓደጋ ስለ ዝኾነ። ሕጋዊ ወረቐት ናይ ፖሊስ፣ ናይ መንግስቲ፣ ናይ ኤርያ ተልኣቪቭ፣ ናይቲ ከንቲባ ተልኣቪቭ ዘለዎ ማሕተም፣ እዞም ሰባት እዚኦም ኣንጻር ዝኾነ ፖለቲካዊ ውዳቤታት ሰላማዊ ሰልፊ ክገብሩ መሰል እዩ። እዚ ኤርትራ ኣይኮነን። ተረዲኻኒ? መሰል ናይ ተቓለስቲ ዝበሃል ኣሎ። መሰል ናይ ፖለቲካ እንታይ እንታይ እዮም ዝፍቀዱኻ? እተን ዝፍቀዱና ተዋሂብና። ንሱ ከም ሓደ ስርዓት ፈስቲቫል ክገብር ደልዩ ጸገም የብሉን ኢሎም ወረቐት ተሂቦሞ፣ ንሕና ድማ ብኡ መሰረት ከም ማሕበረሰብ ሰላማዊ ሰልፊ ክንገብር መሰልና እዩ። መሰልና ኢና ተጠቂምና። እቲ መሰልና ድማ ሕጋዊ መሰል እዩ። ብዕማፅ ኣይኮነን። ንፖሊስ እስራኤል ኢዱ ጠዊና ኣይኮንና ንሕና ወረቐት ወሲድና። ካብቲ ዝበልካዮ ግን ከምዚ ክግበር ኣይከኣልን ዶ ነይሩ? ብዙሕ ነገር ክግበር ይከኣል ነይሩ። ሻሓወይ ንኢሳያስ እኮ እዞም ዝድግፍዎ ዘለዉ ስታይ ስለ ዝሃብዎ ድዮም ከይዶም እውን እዞም ዝድግፍዎ ዘለዉ እኮ ክዕምፅዎ ክእሉ ነይሮም፣ ክግምጥልዎ እውን እኮ ክእሉ ነይሮም። ግን ሰብ ብዓቕሙ እዩ ዝኸይድ። ቃልሲ በቃ ነብስኻ ካ ኢንተርቴን እናገበርካ ብኢኮኖሚ፣ ብሜንታሊቲ፣ ብኩሉ ነገር ክትዓቢ ኣለካ። ሃንደበት ኣይኮንካን ስርዓት ዝግምጠል። ኣነ ህፃን እየ ማለት ሻዕብያ፣ ኣነ ምስኦም እየ ተወሊደ፣ ምስ ሻዕብያ ማለት ወዶም እየ ኣነ። ግን እቲ በፂሐዮ ዘለኹ ደረጃ ካበይ ኣምፂአዮ ንፈልጥ እየ። ሕጂ ኣብ ዘለኽዎ ደረጃ ክሓቶ ዝግብኣኒ ኣበየናይ ዓለም፣ ንኣብነት ኣብ ኤርትራ እዚ ሰላማዊ ሰልፊ ኣይፍቀድን። ፌስቲቫል ክገብር ይኽእል፣ ሰላማዊ ምትእኽኻብ የለን። እዚ ናይቲ ስርዓት ፖሊሲ እዩ። ስርዓት እስራኤል ዝሃበኒ ዕድል ተጠቂመ ሰላማዊ ሰልፊ ምኻደይ ንዕኦም ግን ኢንቫይት መግበሪ መስሓቢ ማለት ኣይኮነን። ስርዓት ግን ብባህሪኡ ማሕበረሰብ ኤርትራ ተኣኪቡ ክነብር ሽግር ከም ዝፈጥረሉ ስለ ዝፈልጥ ከጋጭዎ ክእል ኣሎ። ሓደ ክነግረካሲ እቲ ኤምባሲን እቲ ዝነበረ ኣዳራሽን ናይ ከባቢ 1 ኪሎ ሜተርን ፈረቓን ርሕቀት እዩ። ንሶም ኣብኡ እዮም ነይሮም ኣብቲ ኤምባሲ። ሰዓት 3 ሰዓት 2 ናብቲ ኣዳራሽ ክመፁ ምዃኖም ሓበሬታ ኣለና፣ ፖሊስ እውን ነጊርና። ንሕና ግን ቅድሚ ምምፅኦም ንጎ ሰዓት 6 ብለይቲ ጀሚርና ኢና። ግደፉ ሕማቅ ከይንርኢ ከም ኤርትራውያን ናብኦም ደብዳበ እንዳሰደድና ነቲ ፖሊስ ናይ እስራኤል ብሰላማዊ ሰልፊ ሕማቅ ከጋጥም እዩ፣ በቃ እዚ ክትፈትሑ እንተዘይክኢልኩም ክንጠፍእ ፈሪድኩምና ዝብል ኣዋጃት ሒዝና ኢና። ጭርሖታትና ፍሉጥ እዩ። ኣብኡ ኬድናስ ዳውን ዳውን ኢሳያስ ኣይኮንናን ኢልና። እቲ ዝመፅእ ሓደጋ ፖሊስ እስራኤል ጠጠው ክተብሎ ክትክእል ኣለካ እዩ ነይሩ ሕቶና። እዚ ደራሲ ንሓደ ዓማፂ ስርዓት ኢኻ ሂብካዮ ዘለካ። እዚ ደራሲ እዚ ፖለቲካዊ መዓልቲ ተጠቂሙ ንኤርትራውያን ብፌስቲቫል ኣኪቡ ጓይላ ኣፃዊቱ ኣቦናን ኣዴናን ዝሓርደሉ ገንዘብ ዝእክበሉ እዩ። ብዙሕ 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 ኢንተርቴይን ዝገብረሉ እዩ ስርዓት። ሜንታሊ ኣብ ልዕሊ ማሕበረሰብ ኤርትራ ተፅዕኖ ዝፈጥረሉ እዩ፣ ምፍርራሕ ዝፈጥረሉ እዩ። ፕሮፓጋንዳ ፅልኢ ኣብ ልዕሊ ካልእ ማሕበረሰብ ነንሕድሕድካ ምብትታኽ ዝፈጥረሉ ዓቢ ሱር ዘለዎ ስርዓት ስለ ዝኾነ እዚ ኣብ ወለዶና ንከይመፅእ ኢና ንቃለስ ዘለና። እዚ እውን ንሶም ክገብርዎ ሕሰብ እንዶ እዚ ክንዲ ዝኣክል ሓይሊ ሰብ እንዳረኣዩ እንከለዉ እንታይ ተራእይዎም? ነዚ ማሕበረሰብ እዚ ብዕሩይ ዝኾነ ፖለቲካል ባህሊ ኣቀራሪቦም ክስዕርዎ ዘይሓስቡ ንምንታይ? ሽሻይ ኣብቲ ናቶም ሳይድ ኮይነ እንተዝሓስብ ነይረ ኣነ ከም ንሶም ዝገበርዎ ኣይምገበርኩን። ምክንያቱ መንግስቲ እየ፣ ሽግር የብለይን። ሓደ መዓልቲ ክልተ መዓልቲ ነቲ ዘሎ ኩነታት ኣረጋግየ ምሻሎ ኣብ ኩናት ዕረፍቲ ትወስድ ኢኻ። እንተ ፅዋር ዲኻ ክትገዝእ፣ እንተ ወተሃደር ዲኻ ክትትክእ፣ እንተ ገለ ክትገብር ትዕርፍ ኢኻ። ከምኡ እውን ክወስድ ይኽእል ነይሩ እዩ ስርዓት። ግን ማሕበረሰብ ኤርትራ ከም ማሕበረሰብ ተወዲቡ ኣብ ሓደ ከባቢ ክነብር እንተሪእዎ ዓይኑ ዝመልኦ ስርዓት እዩ። እዚ ኣብ ውሽጢ ስድራ ቤትና ንሪኦ፣ ግደፎ ከተማታትና ዓድታትና ዘይኮነ ኣብ ውሽጢ ስድራ ቤት የለን ኣቦን ኣደን ዝፈላሊ ኣሕዋት ክልተ ዝበታትን ስርዓት እዩ። እዚ ነፍሲ ወከፍ ኤርትራ ይፈልጦ እዩ። ሽሻይ በዚ ናትካ ሳይድ ዝሓስብ ሓውካ ኣሎ፣ ኣንጻር እቲ ናትካ ሳይድ ዝሓስብ ግን እቲ ሃገር ናቦኻን ኣዴኻን እያ። ነቦኻን ኣዴኻን ሓደ ዓይነት ኣበርክቶ ክህልወኩም እዩ ዝግባእ። ውልቃዊ ሕቶታት ግን ናይ መንግስቲ ስራሕ እዩ፣ ናይ ቤተሰብ ስራሕ እዩ። ስለዚ ቤተሰባዊ ናብራ ንነብር ዝነበርና ኤርትራውያን መንግስታዊ ውዕል ወይ መንግስታዊ ፕሮፓጋንዳ ብምእታው ዝረኣኻዮ ሳዕቤን ኣምፅኡ። እቲ ማፃፅኡ ቀስ ኢልና ንመፆ፣ ከመይ እዩ መፂኡ፣ መን እዩ ነዚ ጠኒኑ ከይድዎ፣ ኣብ ዝመፅእ ሕቶ ክንከይድ ንኽእል ኢና። ሕጂ እታ ሕቶ ኤምባሲ ኣብኡ ስለ ዘሎ ንሱ ከዓ ፍቓድ ሓቲቱ ኣባላት ከዓ ኣለውኒ ኢሉ ስለ ዘመዝገበ ኣብኡ ንክህሉ ከዓ መንግስቲ እስራኤል ስለ ዘፍቀደሉ ኣሎ። ሕጂ ኣብ ክንዲ ነቶም ኣባላቱ ንባዕሉ ነቲ ኤምባሲ እዚ ናይ ሓደ ፀቓጢ ስርዓት ኤምባሲ ስለ ዝኾነ እስራኤል ከዓ ዲሞክራሲያዊት ሃገር ስለ ዝኾነት ምስዚ ዲሞክራሲያዊ ዘይኮነ ንዓና እውን ዘሳደደና ስርዓት ዕድል ክፍጠረሉ ኣይግብኦን ዝብል ፈተነ ፈቲንኩም ዶ? እቲ ኤምባሲ ክዕፆ ስራሕ ሰሪሕኩም ዶ? እቲ ኤምባሲ እንድሕር ዘይሃልዩ ኮይኑ እቶም ኣባላት ክህልዉ ስለ ዘይክእሉ ንስኹም ከ ንዕኡ ፈቲንኩሞ ዶ? እንታይ መልሲ ረኺብኩም? ንምዃኑ ኩሉ እቲ ቃልስኹም ሲ ኣብ ክንዲ ምስቶም ኤርትራውያን ጥራይ ምስቲ መንግስቲ እስራኤል ከ ምስቲ መሰረታዊ መሰልኩም እውን ከሊእኩም ዘሎ፣ ካብ ሰብኣዊ መሰል እውን ከሊእኩም ዘሎ መንግስቲ፣ ንዓና መሰልና ከሊእካና ኣለኻ ብከምዚ ገባብ መፂና እንዳፈለጥካ ከለኻ፣ ነዚ ፀቒጡና ሰጒጉና ዘሎ ስርዓት ከዓ ኤምባሲ ከፊትካሉ ኣለኻ፣ እዚ ክዕፆ ይግብኦ ኢልኩም ሲ ፈቲንኩም ዶ? ያ እሺ ሓወይ፣ እንታይ ኣሎ መስለካ፣ ደይ ዋን እቲ ዕላማ፣ እቲ ናይ ቃልሲ ዕላማ ነቲ ስርዓት ምግምጣል እዩ። ስርዓት ምግምጣል እንተኮይኑ እቲ ንዕኡ ዘሎ መሳርሒታት ምእላይ እዩ። እዚ ኤምባሲ እዚ ብመሰረቱ ኣነ እዚ ኤምባሲ እዩ ፀላኤ እምበር እቲ ምሳይ ዝመፀ ጥራሕ ሳእኑ ዝመፀ ኤርትራዊ እኮ ፀገም ኣይኮነና። ግን ኣብዚ ሰዓት እዚ በቲ ዘሎ ፖለቲካዊ ተፅዕኖ፣ ብረብሓ፣ ብምፍርራሕ፣ ብገለ ብጭቆና ኣብ ትሕቲኡ ከም ወተሃደራት ዝሓዞም ሰባት ኣለዉ። እቲ ኤምባሲ ይኮነን እኮ ንዓይ ቤት ፍርዲ ቻለንጅ ዝገብረኒ ዘሎ። እቲ ቤት ፍርዲ ይኮን ንዓይ መሰሉ ዝነግረኒ ዘሎ። መሰለይ እዩ ኢሉ እኮ እንተ ደኣ ከምቲ ኣብ ኤርትራ ዝጭቆን ዝቕተል ዝሕረድ ነይረ ተዝኸውን ብሙሉእና ኢና ዘይመሃለና። ግን እቲ ሓቂ ኩሉ ሰብ ኣብ ርእሱ ክመፀሉ ዝኽእል፣ ስለምንታይ እዮም እቶም ኣሕዋትና ኣብ ትሕቲ ናይዚ ዘሳደዶም ኤምባሲ እዚ ኩሉ ሰሃራን ክንደይ ሽሓት ከፊሎም ኣሕዋቶም ቀቢሮም ጥራሕ ሳእኖም ኣትዮም ብናይ 3 ወርሒ ወረቐት ከም ሓደ እሱር እንዳነበሩ እንከለዉ ወተሃደራት ናይዚ ሰብ እዚ ኮይኖም፣ ኣብዚ እኮ ኤርትራ የላን፣ ኣብዚ እኮ ኣዳል የለን፣ ኣብዚ እኮ ናቕፋ የለን፣ ኣብዚ እኮ ናፅነት የላን፣ ኣብዚ እኮ ስዉእ የለን፣ ኣብዚ እኮ ገለ የለን። ኣብዚ እቲ ሓውቲ ኣይመለስካለይን። ንስኹም ሲ ነቲ ቀንዲ ወዳብን ኣካያድን ናይቲ በዓል እውን ሃንዳስን ዝኾነ ኣካል ሲ ክዕፆን ኣብዚ መሰሉ ተሓልዩሉ ይነብር ምህላው ግቡእ ከም ዘይኮነን ሲ ንመንግስቲ እስራኤል ኣእሚንኩሞ ዶ፣ ሓቲትኩሞ ዶ? ካብኡ መልሲ እንታይ ረኺብኩም? እዚኣ ትሓቶ እሞ ድሕሪኡ ከዓ እታ በታ ትብላ ዘለካ መሰረት ከስዕበልካ ሓንቲ ሕቶ። ሕጂ እቲ ሕቶይ ግን ምክንያቱ መሰረት ኣለኒ ከምኡ ዝብለካ ዘለኹ፣ 2011 ሽላን ኮንሰርት ከርኢ ኣብ ዝመፀሉ ምሸት ኣብኡ ዝነበሩ ዘይተወደቡ መንእሰያት ካብ ኣዳራሽ ከልኪሎም ሰጒጎም እዮም ነቲ ሽዑ ዝነበረ ኣምባሳደር ንወዲ ባሻይ ማለት እዩ። ጠቕላላ ንርእየካ ኢና ክንርእየካ ንደልን ኢሎም ሰጒጎም እዮም። ቪድዮ ዝሰኣልክዎ ኣለኒ። 2014 ገለ ከዓ በዓል ወዲ ሞባእ ነቲ ሽዑ ዝነበረ ኣምባሳደር በዲሆሞ እዮም ኣብ ሜድያን ኣብ ፓርላማን። እዚ ማለት እቲ ቀንዲ ስራሕ ክስራሕ ዝግብኦ ይስራሕ ነይሩ ማለት እየ። ካብኡ ወፃኢ ኣብ ገሊላ ዝበሃል ቦታ ኣኼባ ክገብሩ ምስ ከዱ ኤርትራውያን ደለይቲ ፍትሒ ብፍላይ ከዓ ኣባላት ናይ ሰራዊት ሕድሪ ከይዶም እቲ ናቶም ኣኼባታት ዕንቅፋት ፈጢሮምሉ እዮም። ኣብቶም መንእሰያት ኣብቶም ደገፍቲ ከየተኮሩ ኣብቲ ቀንዲ ዝኾነ ኣተኪሮም ብዙሕ ዕንቅፋት ፈጢሮምሎም እዮም። ሕጂ ንስኹም ካብዚ ተመኪርኩም እቲ ኤምባሲ ክዕፆ ከም ዘለዎስ ፈቲንኩም ዶ? ያ፣ ብመሰረቱ ኣነ ኣብዚ ቃልሲ ከም ትብሎ ዘለካ እቲ ዝበልካዮ ኩሉ መፅኤዮ እንደ ነይሩ እየ። ስጋብ ሕጂ እውን እቲ ቃልሰይ ብመሰረቱ ካብ ዘለኽዎ ዓለም እቲ ጨቋኒ ስርዓት ኣብታ ጨቆና ሃገር ክምለስ ኣለዎ እዩ። እዚ ኤምባሲ ብሓፂሩ ኣብ ሃገር እስራኤል ከምዚ ክህሉ ከም ዘይብሉን ንኤርትራውያን ከም ዘይውክልን እዩ። ንማሕበረሰብ ዓለም ይኹን ናይ ዲፕሎማት ይኹኑ መንግስቲ እስራኤል ኩሉ ንነግሮም ንሱ እዩ። ምስኦም፣ እሶም ግን ምስኡ እንታይ ውዕል ኣለዎም? ናይ መንግስታዊ ስራሕ እዩ። ምስኦም ኣነ እዝን እዝን ቅኑዕ እዩ ቅቡል እዩ ክብል ኣይክእልን እየ። እቲ ዝሓሸ ንህዝቢ ኤርትራ ዝጠቅምን ስርዓት እዚ ነዚ ማሕበረሰብ ከም ዘይውክልን ግን ክጠፍእ ከም ዘለዎ እውን ብማኒፌስቶ ደረጃ እየ ነዚ ቃለስ። ፖለቲካዊ ኣዋጅ ኣለኒ። ፖለቲካዊ ኣዋጀይ ሒዘ እየ ናብቶም ዲፕሎማት ዝቐርብ፣ ናብቶም ፖለቲካውያን ሓይልታት ዝቐርብ። ይእሚናዮም ዶ ተዓዊትናሉ ዶ ንዝብል እንተንዕወተሉ እዚ ኩሉ ሓደጋ ይመፅን። ግን እቲ ቃልስና ዕላምኡ ንሱ እዩ። ነዚኦም ዘለዉ ኤርትራውያን ምስዳድ፣ ካብ ማሕበራዊ ህይወቶም ምጉስቓል፣ ካብ ናይ እምነት ቦታ ምስዳድ ገለ ኣይኮነን። እዚ ዝኾነ ሰብ ክገብሮ ዘይክእል እዩ ማለት ኣሕዋትና እዮም። ማሕበራዊ ህይወቶም ማሕበራዊ ኣገልግሎት ክረኽቡ ማዕሬና ኢና። ኣነ ንኣብነት ሓደ ደጋፊ ንምንታይ RDC ናይ ፖለቲካ ዕቑባ ሓቲትካ ኣብዚ ዓዲ ኢለ ዝዛረቦ ኣብቲ ስርዓት ምስ ከደ ጥራይ እዩ። ኢኻኒ ምስቲ ዓማዝ ዝብሎ ዘለኹ ፖለቲካዊ ሽግር እዩ ኣምፂኒ ኣብዚ ዓደይ እንዳበልኩ ምስ ዝኸይድ ጥራይ እዩ። ስለዚ እቲ ዝኸድናዮ ተዓዊቱ ዶ ኣይተዓወተን ካልእ ሕቶ ኮይኑ፣ ነዚ ስርዓት እዚ ክንሓቶ ዝግባኣና ግን ብወረቐት ሓቲትና፣ ብሰላማዊ ሰልፊ ሓቲትና፣ ሰላማዊ ሰልፊ ብእስራኤል ክንደይ ድዩ ተገይሩ? 3000፣ 4000፣ 5000፣ 10,000፣ 20,000 ዝኸውን እኮ ኤርትራዊ ወፂኡ እዩ። ኣንፃር እቲ ስርዓት እዩ ነይሩ። ኣንፃር እቲ ስርዓት ማለት ንመንግስቲ እስራኤልን ንማሕበረሰብ ዓለምን ኣብዚ ዘሎ ዲክታቶር እለዩልና፣ ኣብዚ ዘሎ ስርዓት ከይፀልወና፣ ኣበና ሓደጋ ከይመፅእ እለዩልና እዩ። ሰላማዊ ሰልፊ ትፈልጦ ኢኻ። መዓት ሪኮርድድ ዝኾነ ሰላማዊ ሰልፊ እንታይ ድዩ ነይሩ እቲ ዕላማ? ሕጂ እቲ ዕላማ ተዓዊቱ ዶ ኣይተዓወተን ኣይኮነን። ኣብዛ ናይ ዕለት 2 እንተመፂና ግን ብመሰረቱ እቲ ዕላማ እውን ተፈላለዩ። ንሕና፣ እሱ ፖለቲካዊ በዓል ስልጣን እዩ። ኣብዛ ሃገር ከዓ ብሕጊ ደረጃ ፖለቲካዊ መሰል ከውሕስ ዘኽእሎ ዓቕሚ ኣሎ። ንሕና ድማ ናይ ፖለቲካ ዕቑባ ሰባት ኢና። መሰልና ተጠቂምና ፖለቲካዊ ሕቶ ክንሓትትን ፖለቲካና ኢንተርቴን ክንገብርን ሕጊ ናይ እስራኤል እዩ ዘፍቅዶ። ንሱ ይኮነን ንዓና ፍቓድ ዝህበና፣ ኣይውክለናን እዩ። ነቶም ዝውክሎም እቲ ክገብርዎ ዝኽእሉ ፍቓድ ሂብዎም እዩ። ኣዳራሽ ሒዙሎም እዩ። ኤርትራዊ እንተመፂኩም ተጨፋጨፉ ኢልዎም እዩ። እዚ ባዕልኻ ትሰምዖ ኢኻ። ኣምባሳደር ኣብዛ ዓዲ ዝነበረ ሪኮርድድ ዝኾነ እዩ፣ ማለት ስኑድ ዝኾነ ነገር እዩ። በልዎም ዝብል ቃል ዘውፀ እዩ። ኤርትራውያን እዮም ኣብዚ ሰላማዊ ሰልፊ ክገብሩ ድዮም? እዚ 2018 ዝበሎ እዩ። እዚ ስኑድ እዩ ማለት እዩ። ኣብቲ ኣዳራሽ እዚ ፀረ ኤርትራውነትና እዩ፣ ፀረ ሃገርና እዩ ስርዓት እዚ ነይበልዎ ኣብ ዝበልናሉ ግዜ ኣብ መክሮፎን ሒዙ በልዎም ዝበለ ኣምባሳደር እዩ ማለት እዩ። ሽዑ እውን እንታይ ኣጋጢሙ? 2018 እውን መምሃሪ እዩ። ሻለካ ነዚ ኩሉ ኣብ እስራኤል ኣየድልን እዩ ዝብል መደምደምታ ዝበፃሕናሉ እውን ካብ 2018 ብዝያዳ ተማሂርና። 2018 ሰባት ሰንኪሎም ካብ ኩሉ ሰብ ተጎዲኡ። ስለዚ ውዕል እውን ተገይሩ። ሻለካ ዓበይቲ ሰባት መፂኦም፣ መራሕቲ ውድባት ብኦም እውን በቶም ደገፍቲ ዝበሃሉ እውን ዓበይቲ ሰባትን ነቲ ጥርናፌታት ዝመርሑ ሰባትን ውዕል ፌርማታት ኣሎ፣ ወረቐት ዘለዎ ፌርማታት ኣሎ። ከይንቐርብ ኤርትራውነትና ኣብዚ ክንወልድ ክንስስን እምበር ባዕልና ብኮሰሞን ብጎዞሞን ብኻራን ከይንቆራረፅ ዝብል ውዕል ተፈራሪሞም እዮም። ዕለት 2 ግን እቲ ወቕቲ እውን ኣብ ቀርኒ ኣፍሪቃ ዝነበረ ወቕቲ ክኸውን ይኽእል እዩ። እቲ ደላይ ፍትሒ እውን ድሕሪ ብዙሕ ጭቆና እዚ ሓይሊ እዚ ምምፅኡ እውን እዚ ሓደጋ ኣጋዲድዎ ክኸውን ይኽእል እዩ። ቀደም እኮ ኣነ ዝዝክሮ 2015 ጋህድያ ሕድሪ ከባቢ 300 ኣባል እዩ ነይሩ። እዚ 300 ኣባል ምስዚኦም ዝረኣኻዮም ሽሾ ዕስለ ምስኦም እንታይ ክገብራ ዝኽእል ሰላማዊ ሰልፊ ምግባር እያ። ሕጂ ግን እቲ ደንበ ተቃውሞ እውን እቶም ኣብኡ ዝነበሩ እኮ እዮም ሕጂ ምሳና ዘለዉ። 2018 ዘጓይዩና ዝነበሩ ሎሚ ደለይቲ ፍትሒ ኣለዉ፣ ብርጌድ ንሓመዱ። ስለምንታይ? እቲ ቃልስና ይኸይድ ስለ ዘሎ፣ እቲ ውዳበ ይሰርሕ ስለ ዘሎ፣ እቲ ፖለቲካውን ማሕበራዊ ፍትሒ ዝደሊ ኤርትራዊ ይበዝሕ ስለ ዘሎ እምበር ካብ ዝኾነ ፕላኔት ተገዚኦም ዝመፁ ይኮኑን እዚኦም። ፅቡቅ። እዚኦም ሲ ኤርትራውያን ምሳኻ ዝነበሩ እዮም ማለት እዩ። ደገፍቲ ነይሮም፣ ዘጓይዩኻ ዝነበሩ ምሳና ኣለዉ ሕጂ። ፅቡቅ። ኣብዛ ነጥቢ እዚኣ ሕቶ ኣላትኒ እምበኣር፣ ይቕረታ ግበረለይ። እንድሕር ደኣኒ 2015 ምስ ስርዓት ነይሮም፣ 2017 18 ናባኹም ዝመፁ ኮይኖም፣ ናብቲ ናይ ፍትሒ መስመር ዝፅንበሩ ኮይኖም፣ ስለዚ ብግዜ ተረዲእዎም መፂኦም ኣለዉ ኢኻ ትብለን ዘለኻ። እንድሕር ተጋግየ ክትእርመኒ ኢኻ። እምበኣር ሕቶይ ከምዚ እዩ። ስለምንታይ ደኣ ሕጂ እውን ንዝድግፍዎ ዘለዉ ኤርትራውያን ብግዜኦም ክመፅኦም ዓቕሊ ጌርና ንፀበዮም፣ ስራሕና ንስራሕ ኢልኩም ሸለል ዘይበልኩሞም? ስለምንታይ ኣብ ደም ምፍሳስ ኣቲኹም እሞ ድማ መወዳእታ ኣለዎ ኢልካ ክትኣምነሉ ዘፀግም ደም ምፍሳስ? ስለምንታይ ንሰብ ኣብቲ ዝተረድኦ ግዜ መፂኡ ናብ ቃልሲ ክፅንበር ዕድል ዘይትብዎ? ምክንያቱ ዓለም ለኻዊ፣ ይቕረታ፣ ዓለም ለኻዊ እዩ ዘሎ ኩነኔ ደገፍቲ እንዳበልካ። ሓደ መዓልቲ እስኻ እውን ደጋፋይ ተዘይነበርካ ሱቕ ዝበለ ሰብ ነርካ ትኸውን ኢኻ። ተረዲእካ መፂኻ ኣለኻ። ናይ መረዳእታ ግዜ፣ ናይ መረዳእታ መጠንን ዓቐንን ከዓ ይፈላለዩ ካብ ሰባት ናብ ሰባት። ሕጂ ስለምንታይ ግዜ ዘይትህብዎም ንዕኦም? ኣይተረድኦምን ዘሎ፣ ግን ኣሕዋትና እዮም። ምስ ተረድኦም ክመፅኦም ኢልኩም ዋላ ይደግፍዎ። ምስ ተረድኦም ክመፅኦም ኢልኩም ስለምንታይ ዓቕሊ ጌርኩም ዘይትፅበይዎም? ስለምንታይ ኣብቲ ዝተረድኣኒ ሰዓት ተዘይተረዳእካሲ ንስኻ ፀላኣየ ኢኻ ዝብል ትርጉምሲ ስለምንታይ ኢኹም ትብዎ ዘለኹም? ተቓላሳይ ጎስጓስ ይገብር፣ የረድእ፣ ይመክር፣ ቀስ ኢሉ ከዓ ሰባት ይስዕቦ። እዚ ስነ መጎታዊ ሓቂ እዩ። እዛ መንገዲ እዚኣ ስለምንታይ ኣይተኸተልኩምን? ሲሳይ ሓወይ፣ ብመሰረቱ እንታይ ኢኻ ትብለኒ ዘለኻ መሲልካ? በቃ ንስኻሲ ነቲ ባርነት፣ ነቲ ጭቆና፣ ነቲ ገለመለ ተፃወሮ እሞ ንስኻ፣ እሶም ከዓ ነቲ ዝነብሩሉ ዘለዉ ፀሊኦሞ ክመፁ እዩ። እንታይ ፍትሒ ብባህሪ እስኻ እኮ ደላይ ፍትሒ ኮንካ ተረዲእካ ወፂኻ ኣለኻ ካብቲ ባርነት ትብሎ ዘለኻ። ኣነ እዚ መንገዲ እዚ ቁኑዕ ኣይኮነን፣ ንወለዶይን ንዓይን ዝጠቅምን ዝበቅዕን ኣይኮነን፣ ወፂአ ኣለኹ ኢልካ እኮ ትዛረብ ኣለኻ። እቶም ካልኦት ከዓ ስለምንታይ ኣብታ ንስኻ ዝወፅእካያ ሰዓት እንተዘይወፁ ኢልካሲ ትቃወሞም? ኣብቲ ዝተረድኦም ክወፁ እንታይ ትፅበይዎምን? እታ ደም ምፍሳስ ከ፣ እታ ደም ምፍሳስ ከ ነታ ሽግር ትፈትሓ ዶ? ግበር ማለት እንታይ ምግበር ኣብተን እቲ ሕቶ መሲረስ ግበሮ። ንስኻሲ ክትምርዓወሉ ትኽእል ግዜ እንዳረኣኻ እንከለኻሲ ስጋብ መርዓት ከምዚ ዝኣመሰለት ትመስል ኢልካስ ወዲ 60 ዓመት ትፅበ ኣለኻ ማለት እኮ እዩ። ኣነ ፍትሒ ዝደልየሉ ዘለኹ ናው እዩ። ሕጂ ኣነ ፍትሒ ሕጂ ክልውጥ ኣለኒ፣ ክነብሮ ኣለኒ። እንታይ ኣሎ መሲልካ ሻሓዊ? ፍትሕን ጭቆናን በበይኖም እዩ። ዲፋይን እንተጌርካዮም እውን ፍትሒ ማለት ብባህሪኡ ንውሑዳት ሰረቕትን ጨቆንትን ይጭቁን እዩ፣ ንመላእ ሕብረተሰብ ግን ፍትሓዊ እዩ። ጭቆና ማለት ግን ውሑዳት ተረባሕቲ ኮይኖም መላእ ሕብረተሰብ ዝጭቆነሉ እዩ። ጭቆናን ፍትሕን በበይኖም እዩ። እዞም ኣሕዋትና፣ እዞም ደለይቲ ፍትሒ ንብል ዘለና፣ ነዚ ስርዓት ተንጉምጥሎ እኮ ተገልገልቲ ናይቲ ፍትሒ እዮም። ኣነ ግን ዝብል ዘለኹ ሕጂ ተገልጋልቲ ናይቲ ጭቆና ኣይኮንኩን። ሕጂ ነቲ ጭቆና እዚ ስጋብ መንዮሞ ዝመፁ ዕድሜኻ ኣብ ስደት ኣጥፋእዮ። ወለዶ መፅኡ ይፅነት፣ ኣብ ባሕሪ ይጥፋእ፣ ኣብ ዝኾነ ኩናት ኣብ ህዝቢ ኤርትራ ይጥፋእ። እዚ ማለት ሽሻይ፣ I don't think so። ከምዚ ሲሪየስ ዝኾነ ሕቶ ኣይኮነን። ዘይተጠቐምኩሉ ማለት፣ ኖ፣ ኖ፣ ዘይሃብክዎ ትርጉም ኣይተሃበለይ። ኣንደበት ሕቶይ፣ እስኻ ስራሕኻ እንዳስራሕካ ከለኻ፣ ደላይ ፍትሒ ስርሑ እንዳሰርሐ ከሎ፣ እቶም ዝድግፉ ዘለዉ እንተመፁ መፁ፣ ተዘይመፁ ከዓ ኣነ ስራሐይ ጠጠው ኣየብልን እየ፣ ኣንፃር ዝፍትሒ፣ ኣንፃር ዝዓመፅ ክቃለስ እየ ዝብል መትከልሲ ሒዝኩም ዶ ኣይሓዝኩምን እዩ እምበረይ፣ ዘይኣንደበቱ ኣይተትሕዘለይ ዘረባይ። ምክንያቱ ኣነፂረ ክነግረካ ስለ ዝኽእል። እስኻ ደላይ ፍትሒ ኮንካ ኣለኻ፣ ብዙሓት ደላይ ፍትሒ ኮይኖም ኣለዉ። ብመጠን፣ ብቁፅሪ እውን ደላይ ፍትሒ ይበዝሕ፣ ብጣዕሚ ይበዝሕ። ስለ ዝበዝሐ ከዓ ኣድማዒ ስራሕ ክሰርሕ ከዓ ትፅቢት ይግበረሉ እዩ። ስለምንታይ እዩ ብዙሕ እንዳሃለወ ከሎ፣ ኣድማዒ ስራሕ ክሰርሕ ዘኽእል ዓቕሚ ሰብን ተመክሮን ደሊቡ እንዳሃለወ ከሎ፣ ኣብቶም ዘይተፀንበሩ ኣተኪሩ ስለምንታይ ምስኦም ይጨቃጨቅ ኣሎ እዩ እቲ ሕቶ ናተይ። ስለምንታይ ኢኹም ኣብቶም ዘይተፀንበሩ ኣተኪርኩም ምስኦም ትጨቃጨቁ ዘለኹም? እሶም ተደገፍዎ ክሳብ ዝመውት እቲ ስርዓት ደገፍቲ ክህልውዎ እዮም። ምክንያቱ ናይ ኣልበሽር ርኢናዮ ኢና፣ ናይ ኢትዮጵያ ርኢናዮ ኢና። ክሳብ ዝመውት ስርዓት ደገፍቲ ኣለውዎ። ስለምንታይ ኣብቲ ቀንዲ ዝኾነ ስራሕ፣ ኣብቲ ቀንዲ ዝኾነ ፀላኢ ኣተኪርኩም ሲ ውፅኢታዊ ስራሕ ዘይትሰርሑ እዩ። ምክንያቱ ትዕዝብተይ ነዊሕ ዓመታት ዝወሰደ ስለ ዝኾነ፣ እዚ ሕቶይ ከዓ ብኸምኡ እዩ ዝተርር ዘሎ። ፀገም የብሉን ሻሓዊ። ሕጂ እንታይ ኣሎ መሲልካ፣ ኣነ ማለት ሕቶ ሕማቕ ሕቶ የለን። ኣነ እቲ ሕቶ ከም ዝርዳእኒ እየ ክምልሶ ማለት እዩ። ኣነ እንታይ ኢኻ ትብለኒ ዘለኻ መሲልካ፣ ትርጉም ነቲ ሕቶ እውን ኣነ ምስ ኣእምሮይ ከለማምዶ ኣለኒ፣ ዝጥዕም መልሲ ክምልስ ማለት እዩ። ከም ዘለዎ እዚኣ ማያ እዚኣ ገለ ኣይኮነን። እዚ ፖለቲካል ሕቶ እዩ። ኣነ ናይ ፖለቲካ ተቓላሲ እየ። ስለዚ በቲ ዝርዳእኒ እየ ክምልሰልካ። ሕጂ እንታይ ኢኻ ትብለኒ ዘለኻ ንዓይ ዝርዳእኒ ዘሎ ማለት እዩ። ንስኻሲ ስጋብ ዝመፁኻ እቲ ትገብሮ ዘለኻ እኹል እዩ። እዚ ዝገብሮ ዘለኹ እኹል ተዝኸውን ስርዓት እንታይ ኮይኑ ዘይወደቐ? እኹል ኣይኮነን። ስለዚ ካብዚ ክሕይል ኣለኒ። ካብዚ ዝያዳ ስራሕ ክሰርሕ ኣለኒ። ዝያዳ ስራሕ ጽበየኒ ከም ዘሎ እኮ እፈልጥ እየ። ዋጋ ከም ዘድልዮ፣ ግዜ ከም ዘድልዮ፣ ዓቕሚ ሰብ ከም ዘድልዮ፣ ኩሉ ዓይነት ከም ዘድልዮ፣ ማሕበረሰብ ከም ዘድልየካ ኩሉ ይርዳእ። ንኩሉ ብሓደ ለይቲ ትበጽሖ ማለት እዩ። ሰውራ ሓደ ሰብ ይጅምሮ፣ ብዙሓት ሰባት ይዕውትዎ። እዚ ኣብ ዓለም ዝረኣናዮ ናይ ሰውራ ፎርሙላ እዩ። ለውጢ ሓደ ሰብ ይጅምሮ፣ ብዙሓት ሰባት ይስዕቡ። ሕጂ ብኣንጻሩ ከማን እንታይ ዓይነት ስግኣት ስለ ዘለዎም እዮም ምሳይ ዘይስዕቡኒ ኢለ ክሓትት ከለኹ፣ ባርነት ለሚዶም እየ ኢለ ዲፋይን ዝገብሮ ኣነ። ምክንያቱ ኣነ ዝሓቶ ዘለኹ ፍትሓዊ ዲሞክራሲያዊት ሃገር ክትህልወና፣ ነዚ ክንገብር እንተኾይንና ከዓ ከም ኤርትራውያን ብብዙሕነት ተገልገልቲ ናይ ፍትሒ ኢና። እዚ ዘሎ ጭቆና ግን ብውሑድነት ተጠቃሚ እዩ፣ ብብዙሕነት ከ ኤርትራውያን ንጭቆን ኣለና። ኣብ ፍትሒ ብዙሕነት ተጠቃሚ እዩ፣ ኣብ ጭቆና ብዙሕነት ተጨቋኒ እዩ። ስለዚ እዚ ስርዓት እዚ ናይ ውሑዳት ጨቆንቲ ስርዓት እዩ። ዲሞክራሲያዊ ስርዓት ኣይኮነን። ናይ ስልጣን ጽምኣት ጥራይ ዘለዎ፣ ንህዝቢ ኤርትራ እዚ ዝበሃል ጥቕሚ ወይ መሰረታዊ ቤዝ ሶሻል ላይፍ ድዩ፣ ናይ ማሕበራዊ ለውጢ ድዩ፣ ዝኾነ መሰረታት ዘይገበረ ድርቡሽ ወይ ከዓ ጥፉእ ዝኾነ ስርዓት ስለ ዝኾነ ክጠፍእ ኣለዎ። ነዚ ንክገብር ኣነ ብሕጂ ዝመጽእ ወደይ ክጽበዮ ኮንኮሖ ገለ እታ ግዜ እየ ዝጥቀመ። ሕጂ እዚ እውን ጎንፂ እውን ኣይኮነን። ጎንፂ ዝበሃል መሰረቱ ምስቲ ስርዓት እዩ። ምስዞም ማሕበረሰብ ስለ ዝኾነ ኢና እቲ ጎንፂ የዋፅኣና ድዩ? ኣንተ ወይ እንታይ ኢለካ ነይረ ኣነ? ዕድለኛታት ዘይኮንና ኮይንና ከም ኤርትራውያን እንተተኣኪብና ክብትነና ጥራይ እኩብ ኤርትራዊ ዘፍርሖ ሓደ ዓማፂ ገባቲ ዝኾነ ስርዓት ስለ ዘሎ ምእካብና ዘምፅኦ ስግኣት እዩ። ኣብ እስራኤል እዚ ዓይነት ሸጓጉጥ ካረሩ ኣብ ሓደ መዓልቲ ዝተገዝአ ዝመስል ማለት እዩ። Do you think ሻሓ ወይ እዚ ዕለት 2 ዝረኣኻዮ በትሪ ሴፍ ፊሊፕ ዝመስል ናይ እስራኤል ዕጥቂ ዝረኣኻዮ እዚ ሲ ንግሆ ዕለት 2 ንሕና ሰዓት 6 ሰላማዊ ሰልፊ ክንገብር ከድናስ ሰዓት 8 ኩነታትና ሪኦም ገዚኦሞ ትብል? ከምኡ ድዩ ማለት? ኣብ እስራኤል ውፅእ ኢልካ ዲኻ ሽጉጥ ትገዝእ? ኣብ እስራኤል ውፅእ ኢልካ ካራ ትገዝእ? እሱ ብሕጋዊ መንገዲ እዩ። ንምግዝኡ ኣዝዩ ከቢድ እዩ። ከይተዳለውሉ ከምኡ ይገብሩ ኢለ ኣነ ኣምንን እየ። ናተይ እምነት ግን ኣብዚ ዋላ ሓደ ትርጉም የብሉን። ግን እቲ ቃልሲ ክጥዒ ስለ ዘለዎ፣ ክዕወት ስለ ዘለዎ፣ ብዙሓት መንእሰያት ከዓ ግዜኹምን ጉልበትኩምን ገንዘብኩምን ስለ ትኸፍሉ ዘለኹም እየ ዕቱብ ሕቶ ዝሓተካ ዘለኹ ኣነ። እቶም ደገፍቲ እንድሕር ደኣ ንዓኹም ኣብ ቃልስኹም ዕንቅፋት ዘይኮይኖምኹም፣ ኣብ ቃልስኹም እንድሕር ደኣ ኣብ ሰላማዊ ሰልፍኹም፣ ኣብ ኣኼባኹም፣ ኣብ ገለኹም መፂኦም እንድሕር ዕንቅፋት ዘይኮይኖምኹም፣ ስለምንታይ ኢኹም ኣብ ስራሕኹም ኣተኪርኩም ንዕኦም ሸለል ኢልኩም ምስኦም ደም ከይተኸልኩም ኣብ ስራሕኹም ኣተኪርኩም ዘይትኸዱ? ዝገበሩ እንተገበሩ ንሶምሲ ደገፍቲኦም ኣይተረድኦምን ዘሎ፣ ንዒቕኩሞምሲ ኣብቲ ቀንዲ ስራሕኩም ቀንዲ ጸላኢ ናይ ኤርትራ፣ ኣብ ቀንዲ ጸላኢ ናይ ህዝቢ ኤርትራ ኣተኪርኩም ሲ ዘይትቃለሱ እዩ እቲ ናተይ ሕቶ። ምክንያቱ ንነዊሕ ግዜ ዝኸይድ ዘሎ ጎስጓስ ኣንጻር እቲ ስርዓት ጥራሕ ዘይኮነስ ኣንጻርቶም ኣብ ደገ ዘለዉ ኤርትራውያን ከማኹም እዩ። ንሶም ኣሊኹሞም ማለት፣ ሰላማዊ ሰልፊ ከይገብሩ ከልኪልኩሞም ማለት፣ መዓልቲ ናጽነት ከይገብሩ ከልኪልኩሞም ማለት፣ 20 ሰነ ከየብዕሉ ከልኪልኩሞም ማለት፣ እቲ ስርዓት ተኣልዩ ማለት ድዩ? እዚ ሕቶ እዚ ሲ ነብሲ ወከፍ ደላይ ሕቶ ክሓቶስ ዘለዎ ሕቶ ስለ ዝኾነ እየ ብመንገድኻ ገይረ ኩሉ ሰብ ነብሱ ክሓትት ዘቕርበልካ ዘለኹ። ንምውጣር ንዓኻ ኣይኮንኩን፣ ዝመስለካ ትኣምነሉ ዝርዳእካ ኢኻ ትምልስ። ግን እዚ ሕቶ እዚ ንኩሉ ደላይ ፍትሒ እውን እየ ዝሓቶ ዘለኹ። ኩሉ ኣብ ደገ ዘሎ ኤምባሲታት ተዓጽዩ፣ ኩሉ ኣብ ደገ ዘሎ ደጋፊ ጠጠው ኢሉ፣ እቲ ስርዓት ተኣልዩ ማለት ድዩ? ያ፣ ሕጂ እንታይ ኣሎ መስለካ፣ መጀመርያ እቲ ሕቶ ምስቶም ናቱ ጁጅ ማጁጅ ኮንካ ክትምልሶ ዝኽእል፣ ምስ ደለይቲ ፍትሒ ንዘራረበሉ ኢና። እንታይ እዩ ጥቕሙ? ምስ ደለይቲ ፍትሒ ሓደ ክንከውን ኣለና። ነዚ ስርዓት እዚ መሓውሩ ክነበትኮ ኣለና። ኢኮኖሚካል ዓቕሙ ክጠፍእ ኣለዎ። ናይ ሓይሊ ሰቡ ክምህምን ኣለዎ። ምክንያቱ ሓይሊ ሰብ ተዘይብሉ፣ ኢኮኖሚ እንተዘይብሉ፣ እዚ ስርዓት እዚ ማህሚኑ ክጠፍእ እዩ ማለት እዩ። ዝኾነ ስርዓታት እኮ ክቕፅሉ እንተኮይኖም ዘድልዮም ሪሶርስ ኣሎ። እዚ ሪሶርስ እዚ ምስ ኤርትራውያን እዩ። ኣብ ኤምባሲ ድዩ ዘሎ፣ ኣብ ስደተኛታት ድዩ ዘሎ፣ ኣብ ከማይ ዝኣመሰሉ። እዚ ኤምባሲ እኮ ማለት ሽሻይ እንታይ ኢኻ ኮንካ? ኣብ ሊብያ እኮ እዩ ብገንዘብ በዓል ናፅነት ዘብዕል፣ መእተዊ ዝገብር ዘይሓፍር ስርዓት እኮ እዩ። ሕጂ ነዚ ሲ እንታይ ዓይነት ሕቶ ኢኻ ክትሓቶ? ዳሕራይ ሽሻይ ሓወይ፣ ናይ ብሓቂ ንኤርትራ እንተ ደኣ ከምዚ ከማይ ስምዒት ኣለካ ኮይኑ፣ ኣዋጃት ናይ ሻዕብያ እንታይ እዩ? ኣብ ኤርትራ ፖለቲካሊ ኢንተርቴይን ትገብረሉ መድረኽ እንተደሊኻ ናብ ወርሒ ኺድ ዝበለ ስርዓት። እዚ ኣነ ኣብ ወርሒ ኮይነ ኣብ መሬት እንከለኹ ወርሒ ዝጥምተሉ ምክንያት የብለይ። ኣብ መሬት እዩ ዘሎ። ኣብዚ መሬት ከዓ ዋና ናይቲ ሃገር ስለ ዝኾንኩ እቲ ዝግባእ ዋጋ ከፊለ ሃገረይ ከውሕስ እየ፣ ህዝበይ ከድሕን እየ፣ ዲሞክራሲያዊ ለበሉ ክመዓራረ እየ ዝደሊ፣ ብኢኮኖሚ ክዓቢ እየ ዝደሊ፣ ክመሃር እየ ዝደሊ ወለዶናት። ኣየለ፣ ዘዝተወለደ ንሳዋ እንዳገበረ ንዓይ ንወርሒ ትተቃወመ ዝብለኒ እንተኮይኑ መን ልዕለይ ትብፅሖ እታ ሃገር ብምንታይ? ስለዚ ሃገራዊ ሕቶና ኢና እኮ ንሓትት ዘለና። እዞም በዚ ዘለዉ ጁጅ ማጁጅ ንሕና ሃገራውያን ኢና ገለ እዮም ዝብሉኻ። ኣነ ከ እንታይ ይሓትት ኣለኹ? ናይ መን ሕቶ እየ ዝሓትት ዘለኹ? ንኣሜሪካዊ ድየ ኤርትራ ዝሓተሉ ዘለኹ? ንእስራኤላዊ ድየ ንኤርትራ ዝህቦ ዘለኹ? ስድራይን ዓደይን መረበተይን ባህለይን ኢንተርቴይን ዝገብረላ ሓንቲ እንኮ ኣደ ኣላትኒ እንተኮይና ሃገር። ሃገር ንዝኾነ ሰብ፣ ንዝኾነ ዜጋ፣ ንዝኾነ ዜጋ፣ ንኣብነት፣ I don't know ኣበየናይ ሃገር ከም ዘለኻ ክገርመካ። ዜግነት ኣለካ እንተኮይኑ ኣብቲ ፓስፖርትኻ፣ ንኣብነት ናይ ዓዲ እንግሊዝ የንብብ ነይረ። እንግሊዝ እንታይ ትብሎ ንሓደ ኤርትራዊ ስደተኛ መሲልካ 5 ዓመት ድዩ ገለ ምስ ገበረ፣ ዝኸበርካ ዜጋይ፣ ድሕሪ ሕጂ ሃገረ እንግሊዝ ብሰማይ ይኹን ብመሬት ብባሕሪ ኩሉ ኣብ ትሕቲ ሰማይ ዘሎ ሓይላ ንሰብኣዊ መሰልካ ንክብርታትካ ኣብ ጎንኻ ኣላ ኢላ እያ ምሒላ። ንሱ ምሒሉ፣ ንሳ እውን ምሒላ፣ ብከምዚ ዓይነት ክብረት እያ ዜግነት ትህቦ። ኤርትራ ግን ነቲ ብበትሪ ኣሳጒጓ፣ ብጥይት እንዳተሳደደ፣ ብራሻይዳ እንዳተሳደደ፣ እዚ ኩሉ መፂኡ ኣብቲ ዓዲ ዲሞክራሲያዊ ለበል ምስ መፀ እውን ከምዞም ዝረኣኻዮም ንዓመታት ድዩ ነዋርሕ ኢንተርቴን ገይራ፣ ሽጉጥ ገይራ፣ ሽጉጥ ኣሰሊፋ፣ ካራ ዓጢቓ፣ ሜንታሊ ዝዓጥቕ ክገርመካ ሰብ ኣይኮነን ዝዓጥቕ። ንሓደ ሰብ ሜንታሊ እንተዕጢቕካዮ ኩሉ ይገብር። ሜንታሊ ከምኡ ዘዕጠቐቶም ኤርትራውያን ኣሕዋትና ገይራ ዜጋታታ ትቐትል ሃገር እንኮ ኣላ እንተኮይና ኤርትራ። እቶም ኣሕዋትና እውን ክርድኦም ዘለዎ ኣሕዋትና እዮም ባዮሎጂካል። ሜንታሊ ግን ከምዚ ዓይነት ሜንታሊቲ ዘለዎ ኣበየናይ ዓለም ተራእዩ? ሃገራዊ ዜግነታዊ መሰል ተጠቂሙ ሰብ ኣንጻር ካልኦት ዜጋታት ኣብ ዘለኹሞ ምዕራብ ኤውሮጳ እንታይ ድዩ ዝግበር? መሰል ናይ ዜጋ ከመይ ድዩ ዝኽበር? ዋላ መሰል ናይ ዜጋ እኮ ኣብቲ ቤት ፍርዲ ኺድ፣ ኣብ ዝኾነ ኺድ፣ ሓደ ሰብ ተተኣሲሩ እውን ኣብ ውሽጢ ክንዲ ሰዓታት ክመጽእ ኣለዎ እዩ ዝበሃል፣ ትሕቲ ዕድመ እንተኮይኑ። እዚኦም ግን ሲ እንታይ እዩ እታ ኤርትራ ትበሃል ዘላ ሃገር ንዜጋታታ ከምዚ ትገብር ሃገር ካበይ እዩ? እቲ ሜንታሊቲ እዩ ሕጂ ከምዚ ትብሎ ዘለኻ። እዚ ሜንታሊቲ እዚ ኸዓ ንሕና እቲ ንገብሮ ጎስጓስ ንሜንታሊቲ ሕውየት እዩ። ኣእምርኡ ወዲ ሰብ ተዘይሓውዩ ኣብ ዝኸዶ የብሉ። ኣብ መንጎ ኣብቲ ናይ ጀማል ንመፆ ንኸውን ትብዓት ይብሎ ነይሩ ብዙሕ ግዜ። ትብዓትን ድፍረትን በበይኖም እዮም ንዓይ ሽሻይ። ትብዓት ማለት ፍልጠት ማለት፣ ትብዓት ማለት ንትገብሮ ዝትፈልጥ ሰብ ኢኻ ተባዕ ትበሃል። ድፍረት ማለት ግን ንዓይ ሽሻይ ኣብኡ ኮንካ ኣጆኻ በሎ፣ ጸገም የብሉን፣ እዚ ደኣ ልዕሊኡ ሓይሊ ኣለካ፣ ንስኻ እኮ ካራ ኣለካ፣ ንስኻ እኮ ውዱብ ኢኻ፣ ተተዓባብዮ ነቲ ሰብ ብዘይብሉ ዓሻ ስለ ዝኾነ ወይ ደፋር ስለ ዝኾነ ነታ ድፍረት ሓንቲ ግዜ ይድርብያ ምሽ፣ ግን ክወፃ ኣይክእል እዩ። ደፋራት ዕዉታት ኣይኮኑ፣ ተባዓት ዕዉታት እዮም። ምክንያቱ ብትብዓት ኢኻ ነቲ ነገር ብመፅናዕቲ ኢኻ ትገብሮ። ስለዚ ነቲ ገጢምና ዘሎ ሽግር ኤርትራዊ ሜንታሊቲ እንተዝህሉ ነይሩ ምሳና እዮም መፂኦም። ሕቶ ሃገራዊ ዜግነቶም እዮም ዝሓቱ ዘለዉ። እቲ ሕቶና እኮ ክሓትዎ ይኽእሉ ነይሮም እዮም ነቲ ኤምባሲ። ነቲ ሕቶ እዞም ሰባት ምሳና እዮም መፂኦም። ንዓይሲ ደቂ ሓወቦይ ኣለዉ እንተኮይኖም ንምንታይ መንግስቲ ወዲ ሓወቦይ ካባይ ተፈልዩ ይውዕል ኣሎ? እንታይ እዩ ሕቱ? እንታይ ክትነግረኒ ትኽእል ዶ? ከምኡ እኮ ክብል ዝግቦት ወዲ ሓወቦይ። ግን እዚ ኣንጻርካ እዩ እተሎ ንዝበሎ ንዘይፈልጦ ስርዓት ማሕበራዊ ኣገልግሎት ዘይህቦ ፖለቲካሊ ኢንተርቴን ኣይመርፅ ኣይምረፅ ንሓደ ወዲ ሓወቦይ ጨቂኑ ናብኡ እተሎ ንሓወኻ ዝብሎ ከሎ ንዑ ኣሚኑ ልዕለ ይወፍር እንተሎ ኮይኑ ሽሻይ ማዕረ ክንደይ ኣነ ክፅበዮም ዝኽእል? እቲ ንቕሓት ትብሎ ዘለኻ ንቕሓት ማለት ብሓፂሩ ነቲ ዘለኻዮ ከባቢ ግቡእ ምፍላጥ እዩ። ንሶም ንሻዕብያ ፅቡቅ ገይሮም እዮም ብንቕሓት ዝፈልጥዎ። ቀታሊዩ ይቆትሉ ኣለዉ። ሕጂ እቲ ደም እውን መፂኡ ትብሎ ዘለኻ ደም ኣመሳስር ኣመፃፅኣ ኣለዎ፣ ኣወዳዳ ኣለዎ። ንሕና ኣብ ምዕራብ ዓለም ተማሂርናዮ ዘለና ሓደ ነገር ናይ ፖለቲካ ባህሊ ኣሎ እንተኮይኑ ኩሉ ግዜ ግጭት ምስ መፀ ዝተኸፍለ ዋጋ ተኸፊሉ ኣብቲ ሰላማዊ ፖለቲካዊ ቃልሲ ከም ዝምለስ ርኢና ኣለና። ንዕኡ ንክኸውን ኣብቲ ሓወይ ጀማል ሒዝዎ ዝመፀ ኣብኡ እውን ብዛዕባ ንባዕሉ ጀማል እንታይ ኢልካ ኣነ ደላይ ፍትሒ ነይረሲ ነቒሑስ ናብ ህግደፍ ተመሊሱ። ናባ ክንመፃ ኢና፣ ናባ ክንመፃ ኢና። ናቱ እቲ ቀንዲ እውን ስለዝኾነ እቲ ዛዕባና ናብኡ ክንመፆ ኢና። እቲ ክሳብ ሕጂ ክሓተካ ዝፀናሕኩ እቲ ናይ መስመር ደላይ ፍትሒ ብዝፀንሖ ንውሕ ዓመታት፣ ንውሓት ዓመታት ምናልባት ክንዲ ዕድመኻ ወይ ክንዲ ዕድመይ ክኸውን ይኽእል እዩ ካብ ጀብሃ እንተሓሲብናዮ። እሞ ደኣ እንታይ ኮይኑ እዩ ዘይተዓወተ ዝብል ሕቶ መሰረታዊ ሕቶ ስለ ዘሎ ኣብ መቓን ናይቲ መሰረታዊ ሕቶ ኣእትየ ዝሓተካ ነይረ። ኣብ መቓን ናይቲ ንስኻ ዘለካ መረዳእታ ዘይኮነሲ ኣብ መቓን ናይቲ ነዊሕ ዓመታት ዝወሰደ ፍትሒ ናይ ምድላይ ስራሕ እሞ ከዓ ክሳብ ሕጂ ዕዉት ዘይኮነ ስለምንታይ እዩ ዝብል ሕቶ ክለዓል ስለ ዘለዎ ነብሲ ወከፍ ሰብ ከዓ ነቲ ሕቶ እቲ ክደግሞ ስለ ዘለዎ እየ እምበር ብካልእ ብክፍኣት ገለ ኣይኮንኩን። ሕጂ ድሕሪ ዕለት 2 ወርሒ 9 እቲ ዘጓነፈ ርኢናዮ ኣለና። ብኣኹም ወገን ዓሰርታት ዝቁፀሩ ንስንክልናን ካብ ስራሕ ጠጠው ንምባልን ተጋሪዶም ኣለዉ፣ ብሞት እውን ተፈልዮም ኣለዉ። በቲ ሓደ ወገን እውን ከምኡ። ሕጂ እምበኣር ሕቶይ ከምዚ እዩ፣ እታ ዝነበረት ኣጋጣሚት ጠጠው ንኸተብልዋ ክንድዚ ዝኸፈልኩሞ ክትከፍሉ ይግባእ ነይሩ ድዩ? እሱሲ እቶም ዝኸፈልኩሞ ዋጋሲ ንዕኡሲ ይበቕዑ ነይሮም ድዮም? እንታይ ትብለኒ ብዛዕባ እዚ? ያ ብጣዕሚ ዝሕዝን ኣጋጣሚ ኮይኑ ኣነ እንታይ ኣሎ መስለካ ሓደ ፅፍሪ ሰብ ናይ ኤርትራዊ በቲ ይኹን በይቲ ነዚ ዝነበረ ሃገራዊ ፖለቲካዊ መዓልቲ ተጠቂምካ ኤርትራውያን ብሓባር ኢንተርቴን ዝገብርሉ ሕጋዊ መዓልቲ ኮይኑ ኩሎም ሰብ ዝተፈላለዩ ፖለቲካዊ ርድኢት ሃልይዎም ኣብኡ ተሓቂፎም ዝውዕልሉ ፓርትታት በዚሐን ፓርቲ ዝቕበል መንግስቲ ውደባ ዝቕበል መንግስቲ ኮይኑ ወላ ሓደ ሰብ ተዘይክፈል ደስ ምበለኒ። ግን ኣጋጣሚ ኮይኑ ኣብ ኤርትራ እቲ ከንዲ ፀገምና ዝእመነሉ ፖለቲካዊ ሓይሊ የለን። እቲ ጎነፅ ዘምፅኦ ትእመነሉ ፖለቲካል ሓይሊ ስጋብ ዘይፈጠርካ ናብኡ ክትበፅሕ ትገብሮ መሰናክል እዩ። ኣነ ይምጥኖ ዶ ንዝብል ሕቶ ግን ሽሻ ሓወይ ይሕፍር ማለት ክመሃሩ ዝግብኦም ደቆም ክዕብዩ ዝግብኦም ካብ ዓዲ ወላ ሓንቲ ነገር ከይረኸቡ ሰብ ክንከውን ኢና ኢሎም መፂኦም ኤርትራውያን ፍትሒ ዝደልዩ ኤርትራውያን ዓድና ምስ ኣሕዋትና ክንምለስ ኢና ኢሎም ከይዶም ነቲ ኣብቲ ቃልሲ ዘጋጥም ቅድመይ ክረኽቡ ኣነ ኣይምደለኹን። እቲ ኩሉ ዘጋጠመ ከም ሰብ ማለት እዩ። ኣነ ከም ተቃላሳይ ቅድሚ ኩሎም ገይርኒ እንተዝኸውን ብሂወት ይኹን ብስንክልና ማለት እዩ። ግን ኣብ ምንቲ ምንታይ ምስ መን ከዓ ክትብል ኣለካ። ሓውኻ ቀትለካ ጥዑም ኣይኮነን። እንሻለካ እቲ ሞት ክልተ ሞት እዩ ዝኸውን። እንሻሎ ንምንታይ ዕላማ እዩ ዝቀትለካ? ኣይ ቲንክ ኮኔክሽን ኣላትካ ኣላ መስለኒ። መስመርካ ፅቡቅ የላን ወይ መስመር ፅቡቅ የላን ብኣይ ወገን ወይ ብኣኻ ወገን ኣለኻ ትሰምዓኒ ኣለኻ? ያ ብኣኻ መስለኒ ደሓን ንእሽተይ ኣብዚኣ ጠጠው ኢላትና ፀኒሓ ሰምዓኒ እንተሊኻ ፅቡቅ። ኣነ ብኣኻ ሰምዓካ ኣለኹ ሕጂ ሶሪ። ያ፣ ደሓን ኣብታ ዝጸናሕኳ እንታይ ኣሎ መስለካ፣ እታ ሕቶ ብጣዕሚ ብኩሉ ከም ሰብ ሓደ ኣብዚ ናተይ ዕድመ ዘሎ ክምርዖ፣ ክበዝሕ፣ ክፋቐር፣ ክሰርሕ፣ ክመሃር፣ ዓለም ማለት ሓፂር ዕድመ እዩ ዘለዎ ወዲ ሰብ። እተን ዘለዎ ዕድመ በቲ ዘለዎ ዓቕሙ ሰሪሑ ንዓለም ቁሩብ ተዘስተማቕራ ደስ ምበለኒ። ማለት ደስ ምበለኒ ዘይኮነ ሰናይ ትምኒተይ እዩ። ዝኾነ ወዲ ሰብ ክረኽቦ ኣለዎ ኢለ ዝሓስብ። ግን ኣጋጣሚ ኮይኑ እታ ኣብ ሃገርና ዘላ ፖለቲካዊት ትካል ዝተፈላለየ ኣተሓሳስባ ዘለዎም ኤርትራውያን ክትእክብ ትሓምም እያ። ዝተፈላለየ እምነታት ዘለዎም ኤርትራውያን ክትእክብ ትሓምም እያ። ዝተፈላለየ ስምዒት ዘለዎም ኤርትራውያን ክትእክብ ትሓምም እያ። ዝተፈላለየ ዓይነት ደረጃ ትምህርቲ ዘለዎም ከምዚ ናይ በዓል ንዓኻ ኣሳዲዳትኩም ዘላ ከማኹም ኣብ ኤርትራ ደቆም ደቂ ደቆም ከምህሩ ትሓምም እያ። እዚ ኩሉ ሕማማ ስለ ዘይትኽእሎ ነቲ ሕማም ዝኾንዋ ዘሎ ማሕበረሰብ ክትብትኖ ኣለዎ። ሕጂ እቲ ዝተበተነ ማሕበረሰብ ከዓ መፃወቲ ናይ ኩሉ እዩ ዝኸውን። ዝተበተነ ኣያ ዘይብሉ ሲ ኩሉ እዩ ዝኸውን። ሕጂ እቲ ብእስራኤል ተኸፊሉ ዘሎ ነቲ ሃገር ክሳራ፣ ነቲ ማሕበረሰብ ክሳራ፣ እዚ ዝበሃል ጥቕሚ ኣለዎ ኢልካ ተረክቦ ኣይኮነን። ግን ኩሉ ግዜ ንሓርነት ንናፅነትካ ትኸፍሎ ዋጋ ከምቲ ልክዕ ኣብ ሲና ክንመፅእ ከለና ንእስራኤል ክንኣቱ 3,000፣ 4,000፣ 5,000 ንኸፍሎ ከምኡ ተራእዩ ማለት ኩሉ ግዜ መግቢ ናይቲ ቃልሲ ኣሎ፣ ኢነርጂ ናይቲ ቃልሲ ኣሎ፣ ፀዓት ናይቲ ቃልሲ ኣሎ። እዚኦም ክሃልኩ እዮም ናይ ግድን። ከምኡ ዓይነት ኮይኑ ኣብቲ ዝሓሸ ደረጃ በፂሑ እቲ ሞትና ዘቋርፀሉ ኮይኑ ስለ ዝኾነ ኦልረዲ ማለት እዩ። ግን ክኸውን ነይርዎ ዶ ዝብል ሕቶኻ ብዝኾነ ዓይነት መዐቀኒ እዚ ዝበሃል ክፍሊት ዘይብሉ ክሳራ እዩ። እዚ ዓይነት ዝበሃል ዓወት ኢልካ ኣብዚ ብጣዕሚ እዩ ዘሕዝን። ብፍላይ ብዙሕ ዘሕዝን ማለት ኣብኡ ስለ ንነብር ዘለና ብጣዕሚ እዩ ዝስማዓካ። ኣነ ነዝን ነዝን ኣይብልን፣ ብክልቲኡ ወገን ኤርትራዊ ነታ ኣብ ኤርትራ ዘላ ኣደ ኣነ ሬሳ ወይ ስንኩል ክትሰደላ ብጣዕሚ ዝምጥን ኣይኮነን። ማለት ኣደ እንታይ ኣሎ መሲልካ ሻሓወይ፣ ሰብ ክትቀትሎ ሓንቲ ሰከንድ እያ ተድልየካ። ሰብ ክትወልዶ ግን ነድሕተታ ብውሕዱ ብውሕዱ 9 ወርሒ ኣብ ከብዳ ትፀረካ። ተተይ እንዳበለት ተዕብየካ። ኣብ ዝባና ሓዚላትካ ፀሓይ ቁሪ ትህረም፣ ከይትቐርዓ ብዛዕባኻ ትፅሊ ትጠሚ። ነዚኣ ኣብ ስደት ኮይና ብሰንኪ ፖለቲካዊ ፍሕፍሕ ኣብ ፖለቲካዊ ሰላማዊ ቃልሲ መፂና ሽግርና እንተንፈትሕ ደስ ምበለኒ። ግን ንዕኡ ዝተዓደልና ስለ ዘይኮንና በቃ ዕድልና ኮይኑ ርጉማት ኮይና ከም ማሕበረሰብ እውን ኣነ ተረጊምና ኢና ከም ማሕበረሰብ ኢለ ዝኣምን። በቃ ነዴታትና እውን ሬሳ ስንኩል ገለ ንሰደለን ጀሚርና ማለት እዩ። ናብ ሕቶ ክንከይድ፣ እቲ ይቕሬታ፣ እቲ ማለት ብልቦና ክተሓዝ ዝግብኦ ነገራት ብልቦና ሰኣን ዘይምሓዝ፣ ትዕግስቲ ክግበር ኣብ ዝግብኦ ትዕግስቲ ሰኣን ዘይምግባር፣ ኣካይዳ ሰኣን ዘይምፅባቕ፣ ናብ ተረጊምና ዝብል ምኻድ ብወገናይ ኣይተረዳእንን ዘሎ ክተረዳእኒ ክፅበየካ እየ። ግን ሕቶ ኣላትኒ። ጀማል ከም ዝበሎ ንሱ ደላይ ፍትሒ ምንባሩ ኣነ ፈልጥ እየ። ደላይ ፍትሒ ምንባሩ ኣበርክቶ ይገብር ምንባሩ ኣነ ፈልጥ እየ። ዝኸደሉ ናብቲ ሓደ ልቢ ዝተመለሰሉ ምኽንያት ግን ኣነ ንነብሰይ ሰጊኤ ክሳብ ንሰበይተይ ፍትሓያ ዝበሉኒ ሰዓት ነይሩ። ንዓይ ከዓ ስግኣት ፈጢሮምለይ፣ ስለዚ ናብቲ ዕቑባ ይህበኒ ኢለ ዝኣመንኩሉ ተመሊሰ ኣብኡ እየ ዘለኹ ኢሉ መልሲ ሂቡ ኣሎ። ብተወሳኺ ንሱ ከም ዝበሎ ኣብ ደገ ዘለዉ እዮም ዘነሃህርዎ ዘለዉ እምበር ኣብ እስራኤል ዘሎ ሓድሕዱ ስለ ዝፋለጥ ናብ ዕርቂ ናብ ሰላም ክኸይድ ኣብ ቀረባ እዩ፣ ተስፋ ዘይብሉ ነገር ኣይኮነን ይብል ነይሩ። በቲ ሳልሳይ ከዓ ኣነ ዝሰማዕክዎ ኣነ ዝኣከብክዎ ሓበሬታ ብዙሓት ሰባት ኣብዚ ግዜ እዚ ኣብ ቃልሲ ኣብ እስራኤል ወይ ከዓ ብርጌድ ንሓመዱን ኣብ መንጎቶም ደገፍትን ናይ ኣውራጃ መልክዕ ሒዙ እዩ ዘሎ ኢሎም ብዙሓት ሰባት ብርእይቶ መልክዕ ነጊሮምኒ እዮም። ቃለ መጠይቕ ክገብረልኩም ምስክርነትኩም ትህቡ ዶ ምስ በልክዎም ከዓ ክንጠፍእ ዲኻ ደሊኻና? ብወገን ብርጌድ ንሓመዱ ከጥፍኡና እዮም ዝበሉ ደለይቲ ፍትሒ ከዓ ኣነ ፈልጥ። ሕጂ ሕቶይ ከምዚ እዩ። ንናይ ጀማል መልሲ ባዕልኻ ክትቦ ኢኻ፣ እቲ ዝበሎ ስለ ዝሰማዕካዮ ብሕቶ መልክዕ ኣቕርበልካ ኣለኹ። እታ ተወሳኺት ሕቶ ዝሓተካ ዘለኹ ኣነ ቃልሲ ሕጂ ኣብ እስራኤል በዚ ዝብልዎ ዘለዉ ድዩ ዝግለጽ? ንስኻ ኣናብባኻ ብርጌድ ንሓመዱ ከመይ ዝትርጉሞ፣ ከመይ ኢኹም ትርድእዎ ንስኹም? ናይ ኣውራጃ መልክዕ ሒዙ ኣሎ፣ ስለዚ ከዓ ንሰግእ ኣለና ዝብሉ ተቓለስቲ ጥራሕ ኣይኮኑን። ካብ ተቓለስቲ ነዊሕ ዓመት ዝገበሩ ተራ መንእሰያት፣ ደቂ ኣንስትዮ፣ ንኣሽቱ መንእሰያት፣ ዓበይቲ ብዙሓት ይሓቲተ። ኩሎም ከዓ ሓደ ዓይነት ስምዒት፣ ሓደ ዓይነት መልሲ ሂቦምኒ። ብዘይካ ሓደ ክልተ ሰባት ኣንጻር እዚ ቅኑዕ ኣይኮነን፣ ኣብ ባይታ ከምዚ የለን ዝበሉኒ ከዓ ሰባት ነይሮም ማለት እዩ። ሕጂ እስኻ ከመይ ተንብቦ ነዚ ብሓፈሻዊ ክትምልሰለይ? ያ፣ ቴንክ ዩ። መጀመርያ እታ ናይ ጀማል ዝበልካኒ ሓደ፣ እቲ ፃውዒት ናይ ጀማል ከም ዘለዎ ኣነ ይሰማማዓሉ እየ። ሰላም ክወርድ ኣለዎ። ንሰላም ኢኒሽቲቭ ወሲዱ እዚ ናይ ሰላም ፃውዒት ሒዙ ምምፁ ኣነ ከም ሰብ የድንቀሉ፣ የኽብረሉ። በዚ ኣጋጣሚ ድማ ቴንክ ዩ። ምክንያቱ ሰላም መግቢ ናይ ኩሉ ወዲ ሰብ ስለ ዝኾነ፣ ሰላም ካብ ህፃን ስጋብ ዓብዪ ንዝኾነ ወዲ ሰብ ዘድሊ ማለት እዩ። ድሕሪ ኦክሲጅን ወዲ ሰብ ሰላም እዩ ዘድልዮ። ድሕሪኡ ከዓ ኣብ ሰላም ኢኻ ትበልዕ፣ ኣብ ሰላም ኢኻ ማይ ትሰቲ፣ ኣብ ሰላም ኢኻ ትሰርሕ ትመሃር ማለት እዩ። ስለዚ ሰላም ኢሉ ምምፁ ጀማል ብጣዕሚ ይኮርዓሉ። ካልእ፣ እስኻ ትፈልጦ ደላይ ፍትሒ እዩ ገለ ኢልካኒ፣ ፅቡቅ፣ ደላይ ፍትሒ እዩ። ኣነ እውን ደላይ ፍትሒ ምዃኑ እየ ዝፈልጥ። ኣበየናይ ውዳበ ነይሩ፣ እንታይ ነይሩ ዝፈልጦ ነገር የብለይን። ኣነ ፖለቲካዊ ውድብ ኣብዚ ከም ሰማዕክዎ እውን ናይ ዝኾነ ፖለቲካዊ ውድብ ኣይነበርኩን። ፕራይቬት ውልቀይ እየ ምስ ደለይቲ ፍትሒ ዝነጥፍ ነይረ እዩ ዝብል ኣብቲ ሪኮርድ ኣብቲ ዝሰማዕክዎ ቪድዮ ማለት እዩ። ፅቡቅ፣ ከምኡ እውን ብዙሓት ሰባት ኣለዉ። ምናልባት ማሕበራዊ ህይወቶም ዘየፍቅደሎም ክውደቡ፣ ካልእ ዝተፈላለየ ተፅዕኖታት ዘለዎም ክኾኑ ይኽእሉ እዮም። ካልእ፣ ማለትሲ ምስ ሰበይትኻ ፍትሓያ ስጋብ ዝብል መፂኒ ገለ ብል፣ እዚ ናይ ውልቁ ስለ ዝኾነ መን ኢልዎ እዩ ትሕቶ ናቱ። ኣበይ ሕጂ ሽሻይ ግልፂ ክነግረካ ማለት እዩ። ኣነን ጀማልን ሓደ ፋሚሊ ኢና፣ ቤተሰብ ኢና። ብባዮሎጂ እየ ዝብለካ። ጀማል ክሞተኒ ኣይደልዮ፣ ክፅረፈኒ ኣይደልዮ፣ ክንፀለኒ ኣይደልዮ። ኤርትራ ተድልየኒ ንዓይ ከም ጀማል ዝኣመሰሉ፣ ከማኻ ዝኣመሰሉ ኩሎም ኤርትራውያን ብሰላም ክነብሩላ እዮም። ግን ኣብቲ ዝሰማዕክዎ ንዕኡ ብዝምጥን እውን፣ ሕጂ ጀማል እንታይ ዝብል ስግኣት ተሰሚዕኒ። ስግኣት ስለ ዝተሰማዓኒ ደቂ ዓደይን መተዓቢተይን ዝነብሩሉ ኣብ ከባቢአይ ዘለዉ እውን ደቂ ሓደ ልቢ ስለ ዝኾኑ ፖለቲካዊ ምርጫይ ነቲ ናይ ፍትሒ ምርጫይ ገዲፈ ህይወተይ ከድሕን እየ መፅአ። እዚኣ ማለት እንታይ ማለት እያ መሲልካ? ተመሊሳ ነታ ኣውራጃዊ ትብል እያ ትምልስ። ጀማል እንታይ እዩ ገይሩ ማለት እዩ? እዞም ሓደ ልቢ ደቂ ሓደ ከባቢ እዮም። ደቂ ሓደ ከባቢ እንተዘይኮይኖም ደቂ ሓደ ወረዳ እዮም። ደቂ ሓደ ወረዳ እንተዘይኮይኖም ደቂ ሓደ ኣውራጃ እዮም። ድሕሪኦም ኤርትራውያን ኣብኦም ይኣትዩ። ኣነ ከዓ እብለካ ኣለኹ፣ ሓዎም እየ፣ መዋልድቶም እየ፣ ነቶም ከምኡ ዝብሎም ዘሎ ቤተሰብ ኢና እብለካ። ግን እንታይ ተደልዩ፣ እቲ ስርዓት ኣብ ምንታይ ይሕባእ ይፈልጥዎ እዮም ንሶም። ኣነ እመነኒ እብለካ ኣለኹ፣ ኣነ ወዲ ሓማሴን ስለ ዝኾንኩ፣ ተወላዲ ናይ ሓማሴን ስለ ዝኾንኩ፣ ፅንፅያ ዓይነይ ዘንፍረለይ ደላይ ፍትሒ የለን። ፖለቲካዊ ርእይቶይ ዘይሰማምዓኒ ውድብ ሓድነት ኤርትራውያን ኣሎ፣ ውዕል የብለይን ምስ። መደፍኤ ዝበሃል ኣሎ፣ ውዕል የብለይን ምስ። ምስ ኣግኣዝያን ዝበሃል ኣሎ፣ ውዕል የብለይን ምስ። ምስ ኩለን ውድባት ናይ ኤርትራውያን ናይ ፖለቲካዊ ውዕል የብለይን። ግን ኣብዚ ናይ ብርጌድ ንሓመዱ ሕጂ ኩለን ውድባት ፖለቲካዊ ውዕለን ንባዕለን ዓቂበን መፅየን እንተለዋ፣ ኣነ ፖለቲካዊ ለውጢ ዘምፅኣሉ መስመረይን ስምዒተይን ርድኢተይን ሒዘ እየ መፅየ። ዓሌተይ ሒዘ ኣይኮንኩን። ኣብዚኣ እስራኤል ከምታ ዝመፃእናያ ሬተ ጌርካ ሕሰባ። ኣብዛ ሬተ እዚኣ ዓዱ ሒዙ ዝመፀ ኣሎ፣ ኣብዛ ሬተ እዚኣ ደቂ ዓደይ ኣለውኒ ኢሉ ዝመፀ ኣሎ፣ ኣብዛ ሬተ እዚኣ ኣውራጅኡ ተሰኪሙ ዝመፀ ኣሎ። ንሕና ደቂ ሓደ ልቢ ንበሃል፣ ንሕና ፍኖተ ሰማእታት ንበሃል፣ ኤርትራውያን ደገፍቲ ስርዓት ኢና። ዓሌት ኣይኮነን ኣብዚ ዘሎ፣ ፖለቲካዊ ውዳበ እዩ። ኣብ ፖለቲካ ኣብ ዝኾነ ዓለም ዓሌት የለን፣ ክገርመካ። ኣብ ዓለም ሙሉእ የለን። ብዓሌት ተወዲቦም ፖለቲካ ይሰርሑ እዮም ትብለኒ፣ ዓለም ሙሉእ እያ ትጎዮም። እንታይ ኮይኖም ድዮም ዳዓሽ ዓለም ትጎዮም ዘላ? ራሻን ኣሜሪካን ምስ ዳዓሽ እንታይ ዘራኽባ? ዓሌት ኣልዒልካ፣ ሓደ ዘርኢ ኣልዒልካ፣ ሓደ ከባቢ ኣልዒልካ ኣንጻር ማሕበረሰብ ጆኖሳይድ ተባሂሉ ዝምዝገብ ብኸምዚታት ርኢና ኢና። ኣብ ቀርኒ ኣፍሪቃ ቀሊል መምሃሪ ኣለና። ብዙሕ ኣንጻር ዳርፉር ዝገብረ፣ ኣብዚ ትግራይ ዝረኣናዮ፣ ኣብ ብዙሕ ነገር፣ ኣብ ሶማል ዝተገብረ ክንሪኦ ንኽእል ኢና። ኣብ ሩዋንዳ ዝተገብረ። ሕጂ ጀማል ነዚኣ እዩ ኢንተርቴን ክገብር መፅዩ። ንዓይ ከዓ ንክምልሰሉ መፅዩ። ጀማል ነቲ ደንበ ፍትሒ በውራጃ እዩ ዝሓስብ። ንሱ ብድላዩ ይሕሰብ፣ ንዓይ ሕማመይ ኣይኮነን። በውራጃ ይተኣከብ፣ ብጤለ በጊዕ ይተኣከብ፣ ስርዓት ብዘይእኮቦ ስለ ዘይብሉ። እዚ ስርዓት እብለካ ኣለኹ። ኣቦኻ ዝቐተለልካ ከይተረፈ እዩ ምሳኻ ዝውድቦ፣ ጸገም የብሉን፣ ንፈልጦ ኢና። ማሲ ኣነ ውላድ ናይቲ ገድሒ እየ፣ ጸገም ኣይኮነን። ስድራይሲ ርሑቓት ኣይኮኑን። እንታይ ዓይነት ተጽዕኖ ኣሎ ኣብቲ ገዛ ንፈልጥ ኢና። ሻዕብያሲ ብመሰረቱ መተዓቢትና እዩ፣ ማለት ዕቢና እዩ። ጠፋእና ኣይኮነን፣ ማለት ካብ ማህፀኑ ዝወፃና ሰባት ኢና። ሕጂ እቲ ዝመፅእ ዘሎ ፀገም ግን ጀማል ብድላዩ ይሕሰብ። ንዓይ ግን ከም ወዲ ዓዱ እንታይ ኢልኒ መሲልካ፣ መንግስት ስግኣት ኣሎ ናብኡ። ንዓይ ብዓደይ ብከባቢየይ እዮም ኣጓሳቂሎምኒ፣ ናብዚኦም ኣሕዋተይ መፅእ። እንታይ ክትገብር? እንታይ ክገብር? ንኣብነት ሽሻይ፣ ንስኻ ዘይሰማማዓሉ ፖለቲካዊ ስምዒት ኣልዒሎም ናብ ሓደ ዝኾነ ፖለቲካዊ ውዳበ ዘለዉ ሰባትን እቲ ዝነበርካዮ ቦታን ዘይጥዕመካ እንተኮይኑ ትኸዶ ቦታ እኮ ፍሉጥ። ተረዲኻኒ? ትኸዶ ቦታ ተኣሊኻ ኢኻ ትኸይድ። ደሓር ጀማል ኣበየናይ ፖለቲካዊ ውዳበ ስለ ዝነበረ እዩ ፖለቲካዊ ተነፅሎ መፅኡ? ጀማል ኣባል ዝኾነ ውድብ ኣይነበረን። ኣነ ሕጂ ኣባል ብሩህ መጻኢ እየ። ፖለቲካዊ ተነፅሎ ዝገጥመኒ ኣብ ብሩህ መጻኢ ጥራይ እዩ። ኣብ ብሩህ መጻኢ ተወዲበሉ ስለ ዘለኹ ተነፅሎ ይገጥመኒ። ኣብዚ እንታይ ትብል? ፖለቲካዊ ተነፅሎ ኢልካ ትሓስብ። ኣይሲ እዚስ ወዲ ዓዱ ስለ ዝኾነ ክትብል ትኽእል። ኣብቲ ተሰማሚዕካሉ ዘለኻ ኣየለ ፈንጠዝያ ኣብ ዝኾነ የለ፣ ኣብ ዝኾነ የለ፣ ተቃዋማይ እየ ጥራይ ዝብለካ ዝነበረ ሰብ ምጽእ ኢሉስ ፖለቲካዊ ተነጽሎ ገጢምኒ፣ ስግኣት ናይ ህይወተይ፣ ስግኣት ናይ ህይወቱ ምሳይ እውን ስለ ንዕልል ቤተሰብ እውን ስለ ዝኾና ንጀማል ብፕራይቨት ህይወቱ ዝኾነ ሰብ ስግኣት ክኾኖ ኣነ ኣይደልን። ንሱ እውን ኣንጻር ዝኾነ ሰብ ስግኣት ክኸውን ኣይደልን። ፖለቲካዊ ሕርያ እንተሓሪኻ ግን ሓዲኻ ፖለቲካዊ ሕርያ ህይወትካ ኢንተርቴን ትገብረሉ ኢኻ፣ ትርብሓሉ፣ ትሳቐየሉ እዩ። ተረዲኻኒ? ፖለቲካሊ ተጋግዮም ንዓመታት ዝተኣሰሩ ቦታት እኮ ኣለዉ ናብ ኤርትራ። ስርዓት ተጋግዮም እዩ ዝሓዞ። ፖለቲካሊ ተዓዊቶም ስልጣን ዝሓዙ ኣለዉ። እዚ እኮ ናይ ክልተ ኤርትራውያን ደም እዩ። ስለዚ እዚ ናይ ክልተ ኤርትራውያን ብምርጫ ዝውሰድ እምበር ብዓሌት ኣይኮነን። እመነኒ፣ እቲ ስርዓት እውን ነዚኣ ስጋብ እቲ ኤርትራዊ ዝናቆተሉ፣ እቲ ኤርትራዊ ንኸይእከብ፣ እቲ ኤርትራዊ ንባዕሉ ከይንተሓጋገዝ እንተዘይኮይኑ እምበር፣ ደቂ ዓዲ ተኣኪብካ ክርእየካ ዝደሊ ስርዓት እዩ። እንተዝኸውን ነይሩ እብለካ ኣለኹ። ጀማል ደቂ ዓዱ ኣብ ዓዱ ማለት እዩ። ኣነ ብዓዲ ምሃለኹ። ስለዚ እቲ ምትእኽኻብ ናይ ደቂ ሰብ ዘይደሊ ሰብ ስርዓት ኣቐሚጥካ እዚኦም ከምዚ ደቂ ሓደ ኣውራጃ እዮም። እመነኒ፣ ኣብዚ ናይ ብርጌድ፣ ብፍላይ ናይ እስራኤል እየ ዝፈልጥ፣ ኣብኡ ስለ ዘለኹ፣ ናይ እስራኤል ኣብዚ ብርጌድ ንሓመዱ ንህዝቢ ኤርትራ እውን ፖለቲካሊ እየ ዝብለካ፣ ፖለቲካሊ ንህዝቢ ኤርትራ እውን ስለ ዘይምጥን፣ ተዓሌት ዶ ኣውራጃ ዶ ገለ፣ ወዲ ሰብ ኣውራጃ ክህልዎ፣ ቋንቋ ክህልዎ፣ ባህሊ ክህልዎ መሰል እዩ፣ ይኽበረሉ እምበር ኢንተርቴን ኣይገብሩን። ኣነ ወዲ ኣውራጃ ከምዚ እየ፣ ኣነ ወዲ ኣውራጃ ከምዚ እየ ኢልካ ትዛረበሉ መድረኽ ኣይኮንናን ዘለና። እዚ ትዛረበሉ ዓድኻ ምስ ሓዝካ እዩ። ተረዲኻኒ? ሓንቲ ሃገር ሰለስተ ነገራት እያ ተድሊ። መጀመርያ ዋናታት ይመፁ፣ ትሕዝቶኦም ይእክቡ፣ ናይ ሓባር ሕጊ የውፅኡ፣ ሃገር ትኸውን። ደቂ ኣከለ ጉዛይ መፂኦም፣ ኣብ ኤርትራ እዮም ደቂ ኣከለ ጉዛይ መፂኦም፣ ንብረቶም ሒዞም ይመፁ። ምስቲ ወዲ ሓማሴን ምሳይ ንብረተይ ሒዘ ይመፅእ፣ ተሰማሚዕና ነቲ ንብረትና ናይ ሓባር ሕጊ ነውፃሉ፣ ጠቃምን ተጠቃምን ኮይና ከዓ ንነብር። ሃገር ናይ ጥቕሚ ቦታ ስለ ዝኾነት ማለት እዩ። ኣብ እስራኤል ግን ዓሌት፣ ኣውራጃ፣ ስምዒት እዚ ፈጢርካ ነቲ ስርዓት ንምግልባጥ። በዚ ኣጋጣሚ ክነግረካ ሻሓወይ፣ ተመሊሱ ንቕሬታ ክብለላ ዝደሊ ማለት እዩ። ንጀማል የሕዋቱ ኣብዚ ኣለና። እታ ዕላማ እንታይ እያ ናይ ጀማል? እቲ ፖለቲካዊ ብልሽውና ኢለ እየ ዝሓስቦ ኣነ። እቶም ኣብኡ ዘለኹም ደቂ ዓደይ፣ ደቂ ገለመለይ፣ ንዑ ኣርክቡኒ። ናበይ? ናብቲ ገበነኛ ቦታ። ኣነሲ ናብቲ ሓደ ልቢ ዝበሃል፣ ንኢሰያስ በቃ፣ ሓደ ዓፅሙ ዶ ክልተ ዓፅሙ እንዳበለ ኣብ ፅላለ ዝውዕል ማሕበረሰብ እንታይ ይገብረለይ ክኸይድ? ስለምንታይ? እንታይ ስኢኑ? ከማይ መዓት ኣለዉ ደቂ ዓደይ ናትና። ጀማል እውን ከምኡ ዝብለካ። ግን እዚ ስለ ዘየዋፅእ እውን እታ ዘምፅኣ ፖዘቲቭ ሓሳብ ኣላ። እዚ ማሕበረሰብ ዘዋፅኦ በቃ ኣብ ፖለቲካዊ ሰላማዊ ቃልሲ ተመሊሱ ዕርቂ ክገብር ክኽእል ኣሎ። ኣብ ኤርትራ ሽሻይ ሓወይ ፖለቲካዊ ዕርቂ ዝበሃል ካብ መሰረቱ ኣይተገብረን። ካብ ቤት ገርግሽ ጀሚርካ፣ ቤት ገርግሽ ኣቦታትና ተቃቲሎም። ድሕሪኡ ኣብ ዘበነ ናብቲ ዝሰፍሐ ዘየበገሰና መታን ከይንኸይድ ከይንህውትት፣ ታሕቶይ ኣብ ንጀማል ዝምልከት እንድሕር መሊስካሉ ዕድል፣ እንድሕር መሊስካሉ ኦኬ፣ ዘይመሊስካሉ ዕድል ክበካ ደቃይቕ ክትውስኽ ማለት እዩ። ግን ታሕቶይ ከዓ ኣብ ጀማል ዝተመርኮሰ ጥራይ ኣይኮነትን። እሱ ርእይቶ ሂቡ ኣሎ፣ እቲ ርእይቶ ከዓ ሰሚዐዮ፣ ኩሉ ሰብ ሰሚዕዎ ኣሎ። ንቃልዕ ወፂኦም ርእይቶ ዘይሃቡ ሰባት ኣነ ከም ዝኣከብኩ ሓበሬታ ከም ዝነገሩንን ከዓኒ ዝስክፍትኦም ገሊፆምለይ እዮም። ሕጂ ኖ የለን እንድሕር ደኣ ኮይኑ እቲ መልስኻ ኣስፍሕ ኣቢልካ ክትነግረኒ። ምክንያቱ ኣብ ጀማል ጥራይ ዘይተመርኮሰ ስለ ዝኾነ እቲ ስግኣትን እቲ ስክፍታን ብዙሓት ክደግመልካ ከዘክረካ ታሕቶ ኣብ ደለይቲ ፍትሒ ልዕሊ 10 ገለ ዓመት ዝገበሩ ዋላ እውን ኣብቲ ትብሎ ዘለኻ ቦታ ኮይኖም ንደለይቲ ፍትሒ ምኽሪ ዝሃቡ፣ ሓሳብ ዝሃቡ ብጥርጣረ ከም ዝተራእዩ፣ ካልኦት ኣብ ቃልሲ ዝነበሩ እሞ ሕጂ ዘየለዉ ኣብ ቃልሲ ዘለዉ ብዙሓት እቲ ሓሳብ ከምኡ ስግኣት ከም ዘለዎም ነጊሮምኒ እዮም። እታ ካብኣ ዝመረረት ከኣ እሞ ምጹ እንዶ ዘጓነፈኩም ምስክርነትኩም ሃቡ፣ ዕላል ክንገብረልኩም፣ ቃለ መጠይቕ ክንገብረልኩም ኣብ ዝበልክዎም ከኣኒ ከጥፍኡና ዲኻ ደሊኻ ብርጌድ ንሓመዱ እዮም ኢሎም። ከምኡ ዓይነት ተግባራት ትገብሩ ዲኹም? እንድሕር ከምኡ ዘይኮይኑ እዚ ስግኣት እዚ ብኸመይ ክትፍውስዎ ትኽእሉ? ያ ሽሻይ፣ ኣነ እንታይ ኣሎ መስለካ፣ ንስኻ እውን እኮ ሓደ ጽሑፍ ጽሒፍካ ርእየካ ነይረ። ኣብ እስራኤል ሲ ዓሌታዊ ጎንጺ ይኸይድ ኣሎ ኢልካ። ካብዚታት ዝኣክል ትዕዝብቲ ይኸውን። ተረዲኻኒ? ትዕዝብትኻ ኣኪብካ ርኢኻ ኢኻ፣ ምኽንያቱ የለኻን ባይታ ትፈልጦ ነገር የለ። ግን ትዕዝብቲ ክትእክብ ንቡር እዩ። ጋዜጠኛ ኢኻ፣ ክትጽሕፍ እውን መሰልካ እዩ። ቅኑዕ ድዩ ኣይኮነን፣ እቶም ኣብኡ ንነብር ዘለና ኢና ክንእርሞ ዘለና ማለት እዩ። ኣነ ብመሰረቱ እብለካ ኣለኹ። መጀመርያ እቶም ከምኡ ዝበሉኻ ሰባት በዚ ኣጋጣሚ ኣነ ክብሎም ዝደሊ፣ ለውጢ ሰላም ዝመጽእ ብምዝራብ፣ ስለ ዝሓሰኻ፣ ስለ ተሓባእካ ካብ ትድሕን ማለት እዩ። ኣነ ነዚ ናተይ ኣረዳድኣ፣ ነቲ ናይ ጀማል ኣረዳድኣ ወሲዶም በላሕቲ ሰባት መጺኦም ዝሓሸ መፍትሒ ክረኽቡ እየ ዝዛረብ ዘለኹ። ንዕኦም ነቲኦም ኢንተርቴን ምግባር፣ ነቲኦም ምሽይጣን፣ ነቲኦም ምጽባቕ ኣይኮነን። ኣብዚ ከም ማሕበረሰብ ወዲቕና ኣለና፣ ንቃተል ኣለና፣ ጥዑም ኣይኮነን፣ ይርዳእኒ። ኣነ ንኸይቅተል ዘለኹሉ ጸግዒ እዚ ብርጌድ ንሓመዱ እዩ። ጀማል ንኸይቅተል ዘለዎ ጸግዒ እቲ ሓደ ልቢ እዩ። ብመሰረቱ እቲ ሓደ ልቢ ዝብል ውዳበ እንታይ እዩ ምጽእዎ ናብዚ ኩሉ መዓት? ካልእ መዓልቲ ክንዛረበሉ ንጉስ ሽሻይ ሓወይ ግዜ ከይሕዘካ፣ ኣነ ብዕምቆት ስለ ዝፈልጦ። ኣዕሩኽትና እዮም፣ መሳርሕትና እዮም፣ ቤተሰብና እዮም ገሊኦም። ሕማቕ ዝምነየሎም ኣይደልን እየ። ሕማቕ ምምናይ ማለት ኣብ ነብስኻ እዩ ዝግልበጥ ሓደ ግዜ። ግን ዝሓሸ ሜንታሊቲ ሒዞም ዝሓሸ መፍትሒ ክረኽቡ ዝኽእሉ ከዓ ንሶም እዮም። ኣነ ኣይኮንኩን። ጀማል ነብሱ ውሒሱላ ነብሱ። ግን እቲ ዝመፀ ቋንቋ ኣውራጃዊ ንምምሳል፣ ንሓደ ኣውራጃ ንምጥቃዕ፣ እዚ ኣብ ሕብረተሰብ ኤርትራ ኣነ ክገርመካ፣ ንኣብነት መጀመርያ ነብስኻ ትኸውን፣ ድሓር ቤተሰብካ፣ ድሕሪ ማሕበረሰብካ እዩ። ኣነ እቲ ማሕበረሰብ ሓማሴን ዝበሃል ማዕረ ጀማል እዩ ዝብፅሓኒ፣ ማዕረ ሓደ ልቢ እዩ ዝብፅሓኒ። ኣነ ዝኾነ ወዲ ካልእ ኣውራጃ ኣብዚ ኮይኑ ከቋሽሾ ክርኢ ከለኹ ፅሉል ኣይኮንኩን፣ ትም ኢለ ዝሪኦ። ወፂአ ክዛረበሉ እየ። ንምንታይ እንታይ ስለ ዝፈርሕ እሞ ኣነ ሕጂ ነዚ ብዚ ዘሎ ወዲ ሰራያ ድዩ ወዲ ኣኮሎ ግዛይሲ ሓማሴን ክነጥፍኦም ኢና እንዳበለኒ ከሎስ ኣጆኻ ድዮ ክብሎ? እንታይ ክረክብ? ኣሕዋተይ ከጥፍኣለይ፣ ዓደይ ከቃፅለለይ፣ ከምኡ ኣሎ ድዩ ባዕለን? ደቂ ሰባት ኮይና ወዲ ሰብሲ ፍልይ ዝበለ ኣእምሮ ኣለዎ ተባሂሉ ዝተፈጥረ ንከምዚታት ስለ ዝዕቅን እዩ። ሕጂ ግን እንታይ እዮም ዝብሉ ዘለዉ? ኣሸጢንካ ነቲ እቲ ዓንተወይ ትብለኒ ዝነበርካ ቀስ ኢሉ ንኸይነቅሕ እውን እዚ ዓይነት ፕሮፓጋንዳ ብምዝራእ ነቲ ማሕበረሰብና ንኸይተኣማመን፣ ንኸይውደብ፣ ንኸይመፅእ፣ ናብቲ ዝኣምንሉ ዘዋፅኦ ንኸይመፅእ ዕንቅፋት ዝገብር ዘሎ ሜንታሊቲ እዩ። ሕጂ 100% እየ ዝነግረካ፣ ምስኦም እንታይ ኣሎ፣ ዓሌት ድዮም፣ ዓውዲ ድዮም፣ ዓዲ ድዮም፣ ፈልጦ የብለይን፣ ደቂ ውድብ ኣይኮን። ኣብ ብርጌድ ንሓመዱ፣ ኣብ ብሩህ መጻኢ፣ ኣብቲ ኣነ ዝፈልጦ፣ ብፍላይ ኣብ ዘለኽዎ ብርጌድ ንሓመዱ ጥርናፈ፣ ዝተፈላለየ ውድባት፣ ሓሙሽተ ሽዱሽተ ውድባት ኣለዋ። ዝተፈላለየ ኣውራጃታት ኣለዋ። ዓቕሚ ሰበን ይፈላለ ኸውን። ውሑዳት ደቂ ሓማሴ፣ ውሑዳት ደቂ ሰራያ ክኸውን። እቲ ዘጋጥም ዘሎ ምናልባት በቲ ሞት ደረጃ ብወገን ደለይቲ ፍትሒ እውን ነዚ ኢንተርቴይን ዝገብርዎ ገለገለ ካብ ቁጥዐ ድዩ ካብ ዘይምርዳእ ድዩ ክህሉ ይኽእሉ እዮም። ንኣብነት ኣያና ሃይለ ሲ ምሻለካ ዓብዪ እዩ። ቆልዑ ካብትን ካብትን ዝወለደ ብሓሙሽተ ቆልዑ እዩ፣ ቀሊል ኣይኮነን። ኣብቲ ግዜ እቲ ንምንታይ እዩ እዚ ሓደጋ ተደልዩ ዝኾነ ሰብ እውን ገሪምዎ፣ ሾክ ኢና ኣትዩ። ኣቲ ፍጹም ዘይጽበዮ ዓቢ ሰብ እዩ። ንኩሉ ምስኦም እዩ ዝነብር ኣብቲ ገዛውቶም ሓቋፊኦም እዩ። ግደፉ እዞም ኣሕዋተይ እንዳበለ ዝኸይድ በቃ ናይ ቤተክርስትያን ብኡ መጠንካ ተቃዋማይ ግን ዝተጸለሉ ትማል እውን ጀማል ኣምጺዎ ነይሩ። እንታይ ይብል ነይሩ? ናይ ሃይለ ዝቆተልዎ ደቂ ሓደ ልቢ ስጋብ ሕጂ ኣብ ሕጊ የለውን። እዚኣ ማለት እንታይ ማለት እያ? ዝቆተልዎ እቶም ፍኖተ ሰማእታት እዮም ማለት። ብመንጽሩ ትኩረትና እውን ይቕጽል ወይ ድማ ካልኦት ሰባት እዮም። ጽቡቕ እዩ። ከምዚ የለና ናብኡ ምባል። እዚ ማለት ቅድሚ ሕጂ እውን ክብሮ እዩ ዘለዎ። ቀቲልካ ክትበሃል ከለካ ተዘይቀተልካ ኣይቆተልኩም፣ ሓሶት፣ ጭብጢ ግበር። እዚ ናይ ሕጊ ስራሕ፣ ናይ ስራሕ፣ ናይ ዳኛ ስራሕ እዩ፣ ናይ ፖሊስ ስራሕ። ፖሊስ ገበነኛ ይሕዝ እምበር ገበን ክከላኸል 50% ጥራሕ እዩ ዓቕሚ ዘለዎ ኣብ ሙሉእ ዓለም። ሽሻይ ንመን ክትቀትል ትኸይድ ኣለኻ ሜንታሊ ይፈልጠካ። ምስ ቀተልካ ግን ቀቀብ የብል። ስለዚ እቲ 50% ግን ክሕልወካ፣ ካልኦት ሰባት ከየጥቅዑካ፣ ኣብ ከባቢኻ ኩሉ ነዚኣ ተጠቂሞም ከማን ተዛሪቦም ነቲ 50% ፖሊስ ዝህበና ኣገልግሎት ተጠቂሞም ነዚ ማሕበረሰብ እዚ ኣብ ምዝርራብ ክወፁ ተዛሪቦም ሽግሮም ድዩ ዝመፆም ዘሎ ተፅዕኖ ድዩ ኣውራጃ ድዩ ፀገሞም ገለ ክዛረቡ እዮም ዘሎ። ብትሑኽ ትሑኽ ግን ከምቲ ዝበልካዮ እቶም ብትሒም ትሒም ብውሽጢ ዝነግሩኻ መጣቆሽ ተሓሰውቲ እዮም። ኣይመለስካለይ እንተ ሕቶ መንግስቲ ሓዊ፣ ይቕረታ ግበረለይ። እታ ሕቶ ኣይመለስካለይ። እቶም ካልኦት ስግኣት ኣለና ዝበሉ ኸ ብኸመይ ኢኻ ንስኻ ትገልፆ? ካብ ብርጌድ ንሓመዱ፣ ካብ ብርጌድ ንሓመዱ እንድሕር ደኣ እዚ ንሪኦ ዘለና እንድሕር ተዛሪብና፣ ዓው ኢልና እንድሕር ተዛሪብና ሲ ክንጠፍእ ዲኻ ደሊኻና ዝብል ስግኣት ዘለዎም ሰባት እዮም። ሕጂ እንድሕር ደኣኒ ኣነ ይማጎተካ ይኮንኩን ዘለኹ፣ ይሓትት እየ ዘለኹ። ስግኣት የለን ካብ ብርጌድ ንሓመዱ ትብለኒ እንተኾንካ ብመረዳእታ፣ እቶም ትብሎም ዘለኻ ሰባት ከዓ ቁኑዓት ኣይኮኑን ትብለኒ እንተኾንካ ከዓ ብመረዳእታ ክትነግረኒ ስለ ዝደለኹ እየ። እንታይ ኣሎ መስለካ፣ ኣብ ብርጌድ ንሓመዱ ነተን ዝማልኣካ ክራክተርያ ኣማሊእካ ኣባል ኮይንካ ኣስተዋፅኦኻ ትገብር ግዴታ እውን የለን እኮ፣ ብሓይሊ ምፃእ ዝብለካ የለን። ኣብዚ ህዝባዊ ማዕበል፣ ኣብ ሰብያዊ ማዕበል፣ ናይ ኣብ መላእ ዓለም ተላዒሉ ዘሎ ማዕበል ኣስተዋፅኦ ኣለኒ ኢሉ ዝመፀ ሰብ ይውደብ፣ ይሓትት፣ ይምራሕ፣ ይምራሕ፣ ይመርፅ ማለት በብጨናፍሩ በብከባቢኡ ኩሉ ኢንተርቴይን ይገብር። ኣብዚ ስግኣት ኣለኒ ዝብል ሰብ እንታይ ኣነ ዳ ወዲ ማርያም ክለዓው ኮይነ ክምሕሩኒ እዚ ፅላለ እዩ። እዚ እንታይ ኣሎ መሲልካ፣ እቲ ፍርሖም ካብ ነብሶም እቶም ከምኡ ዝበሉ ኣለዉ እንተኮይኖም፣ ኣነ ግን I'm not sure። ሓደ ከምዚ ዝበለ ሰብ ተልካኒ ምናልባት ብውሽጢ እውን ድሓር ተነጊርካኒ ነቲ ሰብ እውን ማለት ፀገሙ ክፈልጦ፣ ምክንያቱ ሲ ከምዚ ሓይካ ፈይትካ ኣለዉ ክፈልጥ ኣለኒ ማለት እዩ። ኣነ ግን ርግፀኛ እየ፣ ኣነ ብዚ ቃልሲ ዝኾነ ሓላፍነት ዝወስደለይ ሰብ የለን። ንነብሰይ ሓላፍነት ዝወስደላ ነቲ ፖለቲካዊ ዕላማ ኢንተርቴን ዝገብረሉ ውድብ ይኹን ማሕበር ተፈጢሩ ኣሎ፣ ዓቕሚ እየ ዝፈጥር። ስለዚ ነዚ ዓቕሚ ከዓ ንዕኡ ዕድል ዝፈጥሩለይ ሰባት ዝመርሑኒ ዝመርፁኒ ዝመርፆም ኣለዉ። ከምቲ ዓንተ ወይ ዝበልካዮ ኣብ ብሩህ መፃኢ ሓደ ግዜ መራሒ ትፀንሕ፣ ድሕሪ 2 ዓመት ተመራሒ ትኸውን። ኣብ ሰዓት እዚ ተራ ኣባል እየ ኣነ ኣብ ብሩህ መፃኢ፣ ግን ምስረት ከሎ ዝሓሸ ደረጃ እውን ነይሩ ንክኸውን ይኽእል። ድሕሪኡ እውን ኣሎ ኣብ ብርጌድ ንሓመዱ እውን ከምኡ። ብርጌድ ንሓመዱ ክምስረት ከሎ ቅድሚ 2 ዓመት 3 ዓመት እዩ ገይሩ ዘሎ ካብ ዝምስረት ዓለም ለኻዊ ጫውጫው ካብ ዝበሃል ማለት እዩ። ኣብኡ እጃም ነይሩ ንክኸውን ኣብ ምውዳብ ድዩ ኣብ ነቲ ሰብ ምርዳእ ድዩ እተን ውድባት ናይ ምቅርራብ ድዩ ዝማዕበል እዚ ዓድሉ ክኣቱ እዚ ሓደጋ ምስ መፀ ግን መጀመርያ ነብስኻ ትከላኸለሉ እዩ። ሕጂ ብርጌድ ንሓመዱ ማለት ነብስኻ ትከላኸለሉ ቦታ እዩ እምበር ከም ወተሃደራዊ ጀነራል ዘለዎ ኮይኑ ሲ ኣሳርን ፈትሓን ዘለዎ ጌርካ ምርኣይ ዘይተረድኦም ተቃለስቲ እውን ኣለውና ማለት እዩ። ከምቲ ዓንተ ወይ ዝበልካኒ ሃንደበት ማዕበል ዘምፅኦ ሰብ ክህሉ ይኽእል እዩ። ኣብ ናይ ወዲ ወርቁ ሕጂ ብንፁር እየ ክጠቕሰልካ ኣበይ ናይ ሓዘን መዓስ ማለት እዩ። ኣብ ናይ ወዲ ወርቁ ሓዘን ሓደ ንዕኡ ቀረባ ቤተሰቡ ሓዘን ክሳተፍ መፂኡ ኣባላት ብርጌድ ንሓመዱ ካብቲ ሓዘን ፀዊዖም ቴሌፎን ከሃባ ኢሎም ከም ዝወሰድዋን ቴሌፎኑ ምስኦም ከም ዝሓደረትን ንፅባሒቱ ክመልስዋ ከለዉ እታ ቴሌፎን ዝነበረ ኣስማት ዝርዝር ኣስማት ናይ ዘይደለይዎ ወይ ከዓ ናይ ደገፍቲ እዮም ዝበልዎም ደምሲሶም ከም ዝሃብዎን ካብቲ ሓዘን ከዓ እዚ ሓዘን ሓዘንካ ኣይኮነን ውፃእ ኢሎም ከም ዘውፅእዎን ኣነ ሓበሬታ ሰሚዐ ኣለኹ። እቲ ሰብ ከዓ ናይ ቀደም ተጋዳላይ እዩ። በየናይ ወገን ቤተሰቡ ክነግረካ ፈቃደኛ ኣይኮንኩን፣ ግን ከምኡ ዓይነት ነገር ገይሮም ንሓደ ሰብ ጥራይ ኣይኮነን ንካልእ ሰብ እውን ኣብ ናይ ወዲ ሓጎስ ሓዘን ናብ እንዳ ሓዘን ከይዶም ካብቲ እንዳ ሓዘን ፀዊዖም ቴሌፎኑ ከም ዘሕደግዎን ቴሌፎኑ ሪኦም መን ኢኻ ንስኻ ኣበይ ተወዲብካ ስለምንታይ ኣይተወደብካን ኢሎም ከም ዝሓተትዎ እሱ ከዓ ደላይ ፍትሒ እየ ዝግባኣኒ ከፊለ እየ ግን ኣባል ኣይኮንኩን ናይ ዝኾነ ኢሉ ከም ዝመለሰን ከም ዘሰራጠይዎን ንዝፈልጥዎ ሰባት ሓቲቱ ከም ዝደሓነን ንዓይ ነጊሮምኒ ኣለዉ። ብቐረባ ዝፈልጦ ሓቂ ምዃኑ ነጊሮምኒ ኣለዉ። እስኻ መልስኻ እንታይ እዩ? ትፈልጦ ዲኻ? ሓቂ ድዩ ሓሶት? ሓደ መልስኻ ክሰምዕ ክእል እየ፣ ክሰምዕ ደልየ ኣለኹ። ካልኣይ ከዓ እቲ ብርጌድ ንሓመዱ እንድሕር ደኣ ከምኡ ዝገብር ኣሎ ኮይኑ ነየናይ ፍትሒ ደኣ ይቃለስ ኣሎ? ከመይ ገይሩ ኢኸ ኣብ እንዳ ሓዘን ከይዱ ከምኡ ዓይነት ተግባራት ዝገብር ዘሎ? እንድሕር ደኣኒ ካብ ቁፅፅርኩም ወፃኢ ካልኦት ኣለዉ ኮይኖም መልስኻ ክሰምዕ እየ። እንድሕር ደኣ ኣለዉ ኮይኖም ዝገበርዎ ትፈልጦ እንተኮይንካ ከዓኒ ብኸመይ ክትእርምዎ ትኽእሉ ከዓ መልስኻ ክሰምዕ እየ። ኦኬ፣ ሕጂ ሽሻይ መጀመርያ እቲ ዘሕፍር ነገሩ እንታይ ይመስለካ? ፖለቲካ ኣብቲ ማሕበራዊ ህይወትና ሰብኣዊ ባህልና እውን ኣትዩ ይሓማዝቆና ከም ዘሎ ይሕፍር እዩ፣ ይሕፍር እዩ። እቲ ፖለቲካዊ ውጥቀትና እዩ ዝፀገም። ኣነ ግን ከም ሰብ ክነግረካ ማለት እዩ ብንፁር ክኾነልካ ክንዳይ ትፈልጦ ዲኻ ገለ ዘይኮነ ኣነ ወዲ ሓወቦይ ኣለኒ ኣብ ህግደፍ። ምሽ ክርእየኒ እብለካ ኣለኹ። በዚ ካንሸሎይ ክሓልፍ ኣየፍቅደሉን። እምነት የብለይን። ምኽንያቱ ዝርእዮ ዘለኹ ጎዘሞ ካራ ስለ ዝኾነ። ጥቓ ደቀይ፣ ጥቓ ህይወተይ፣ ጥቓ ስርሐይ ክቐርበኒ ከሎ ብስግኣት እየ ዝርእዮ። ወዲ ሓወቦይ እየ ዝብለካ ዘለኹ። I don't care እዚ ማሕበራዊ እምነት ገለ ኣይኮነን። ፖለቲካዊ ነውጺ ዘምጽኦ ስምዒት ኣነ ይጻወሮን። ኣብ ህግደፍ ነይሩ ሰብ ስለ ዝመተካ ቀቲልካስ ክመጸካ ከሎ እንታይ ስምዒት ክህቦ ይኽእል? ርዳእኒ እዩ። ወዲ ሰብ ኮይንካ ሰብ ምስ መተ ኩሉ ሰብ እዩ ርህሩህ። ኩሉ ሰብ፣ ኣነ እውን እቶም ብኡ ዘለዉ ኣሕዋተይ እኮ ዝሞቱ ኣለዉ፣ ዝፈልጦም። ደስ ምበለኒ ከይደ እንተዝቐብር፣ ንደቆም ጽንዓት ሃብኩም እንተዝብል ስድሮም ደስ ምበለኒ። ግን እቲ ወቕቲ የፍቅድ ዶ እዩ? እቲ ወቕቲ ዝፈጠሮ እንተዘይኮይኑ ከምኡ ኮይኑ ክቕጽል እዩ። ከምኡ ኮይኑ ማሕበራዊ እምነትና ክብተን እዩ። እዚታት ዘምጽኦ እዩ እውን እቲ ሰላም ክመጽእ እንተኾይኑ ብዝተረድኦ ሰብ ናይ መወዳእታ ሰላም ክኸውን ክኽእል ኣለዎ። ብግደፎ ግደፎ ዘይኮነ። ምኽንያቱ ናይ 2018 ተመክሮ ኣለና ኢለካ። ግደፎ ግደፎ የዋጽእን እዩ። እንታይ ክንደግም፣ እንታይ ክንደግም፣ ዋእ ንኣሽቱ ዲና ዓበይቲ ገለ እሞ ንግደፎ ንግደፎ። በቃ በሉ መሓሉ መሓሉ። ምሕል ኣነ እኮ ትገርመኒ። ንዓይሲ ብማሕላ ዝጠለሙኒ ኣለዉ። ስጋ ስውኣት ኢሎም ይምሕሉልካ። ስዉእ ከኣ ይሓድሩ። እንታይ ክኸውን እዩ? ናቲ ማሕበረሰብ እቲ ማሕበራዊ እምነቱ ሜንታሊ ተባላሽና ኣለና ሸኻ። እቲ ሜድያ እውን ዝበልካዮ ኢንተርቴን ክገብሮ ዘለዎ በቃ ፖለቲካ ከም ሳብጀክት ወሲድና ንደቂ ሰባት ኣብ ኣእምሮኦም እንታይ ኢና ክንሃንጸሎም ንደሊ? እንታይ ኢና ክንሃንጸሎም ንደሊ? ኣብ ኣእምሮኦም ናይ ብሓቂ እዚ ማሕበረሰብና እውን መሪጹ ዝሰምዕ ማሕበረሰብ ኣይኮነን። ተረዲኻኒ? ወገን እቲ ሕቶ ከይጎሰና ጫለዳ ከየብዛሕና መንግስት እቶም ደለይቲ ፍትሒ ንፍትሒ ዝቃለሱ ኣካላት ኤርትራውያን ብፍላይ ድማ ብርጌድ ንሓመዱ ኣብቲ ናይ ሓዘን ኣጋጣሚ ከምኡ ገይሮም ክሓቱኸ ስነ ምግባራዊ ድዩ? ዘይኣመኑ ክኾኑ ይኽእሉ፣ ካልእ ሜላ ክጥቀሙ ይኽእሉ ይነበሩ እንድዮም። ሓዘኑ ወዲኡ ምስ ወጸ ክሓትዎ በገባብ ይኽእሉ ይነበሩ እንድዮም። እቲ ዓይነት ኣገባብሲ ዋላ እቲ ጭቆና እቲ ኩሉ ሕሰም ዘይንቡር ክትሓስብ ዋላ ደኣ ዝገብር ይኹን እምበር ክሳብ ክንድኡ ዝወረደ ሓዘን ክበጽሑ ዝኸዱ ሰባት እሞ ድማ ስለ ዘይፈለጥካዮም ጥራሕ ንነዊሕ ዓመታት ኣብ እስራኤል ተቐሚጦም ደለይቲ ፍትሒ ምዃኖም ከኣ ዝኾነ ሰብ ዝፈልጦም ሕጂ ስለ ዝመጻኻ እሞ ስለ ዘይፈለጥካዮም ጥራሕ ክተጓሳቑሎም ከ ቅኑዕ ድዩ? ነታ ፍትሒ እንድሕር ደኣኒ ትቃለስ ኣለኻ ኮንካሲ ካብታ ክብርታት ናይታ ሃገር ዶ ኣይኮንካ ካብቲ ክብርታት ናይቲ ሕብረተሰብ ዶ ኣይኮንካን ክትብገስ ዘለካ? ሽሻ ሓወይ ኣነ ኣይደንቲ ማለት ከምዚ እኹል መረዳእታ ኣለካ እንደ ክብል ጸኒሐ። እንታይ ድዩ ኮይኑ መስለካ ሰብ ካብ ስግኣት ዝመጽእ ንኣብነት ሓዘን ትመጽእ ኣርባዕተ ሰብ ኮይንካ ተረዲኻኒ። ድሕሪኡ ግን በበይንኻ ኢኻ ገዛኻ ትኸይድ ሓቀይ ገሊኡ ዝጸንሕ ኣሎ ገሊኡ ዝኸይድ ኣሎ። እቲ ዘገጥመና ዘሎ ጸገም እውን እቲ ማሕበረሰብ ክርድኦ ኣነ ሓዘን ከይደ ሓዘን ብጉርቦ ክኸይድ ካብ ሓዘን ብጉርቦ ክምለስ ዝገደደኒ ብዙሓት ኣሕዋትና ሓዘን በጺሖም እንዳተመለሱ እጋሮም ተሰይሮም ኣሎ። እቲ ይኸዱ ከም ዘለዉ ዝሕብር ይወፁ ኣለዉ። በዓል ክስቶ በዚ ንወዲ ወርቁ እኮ እሱ ይረኺብዎ። ንወዲ ወርቁ እኮ ብኸምኡ ይጠፍኡ። እንታይ እሞ ነዚኣ ሲ ወዲ ወርቁ ሲ ሸኹናቲቫ ይመፅእ ኣሎ፣ በይኑ እዩ ዘሎ፣ ሰብ የብሉን። ስለዚ ሕጂ ኢና ንዕወተሉ እኮ እያ። ነዚኣ እዚ ሓበሬታ ዝህብካ ምስኡ ንወዲ ወርቁስ ካሜራ ስለ ዝተኸሉ ኣይኮነን። ንዕኡ ዘብፅሕ ሰብ እቲ ኣብ ከባቢኻ ንሱ ዘይንሱ መሲሉ ዝቐርበካ ዘሎ ሰብ። ስለዚ ንፀጥታኻ ክትብል ትውሰድ ስጉምቲታት ኣነ ይቕበሎ እየ፣ ይኣምነሉ እየ። ንኹሉ እውን ክጥዕም ፅቡቕ እዩ። ነቲ ሓደጋ ዝወድቆ ሰብ ይድሕን፣ እቲ ሓደጋ ዘውድቕ ሰብ እውን ካብ ሕማቕ ይድሕን ማለት ኩሉ ሸይጣናዊ ስራሕ ስለ ዝኾነ ንኹሉ እዩ ዝጠቅም። እዚ ግን ባህሊ ድዩ ጠቕመና ድዩ ፅባሕ ገለ እንተልካኒ በቃ ነዚ ከዕሪ ዝኽእል ማሕበረሰብ ክህነፅ ኣሎ። ግን ንምንታይ ሕጂ ገብርዎ? ፍትሒ እንዳደለዩ ይዕምፁ ኣለዉ። ኖ ኖ ኖ፣ ፍትሓዊ መንገዲ እዮም ከማን ገይሮም ክገብሩ። ንሓደ ሓደጋ ክወድቆ ዝኽእል ሰብ ሓደጋ ከይወድቀካ ንዓ በዚኣ ዘለዉ ስለ ዘይፈልጡኻ ንዓ እውን ከምኡ ገብሩኒ ስለ ዘይንፈልጠካ ሲ መን ኢኻ ናበይ ኢኻ ይብሉኒ። ኣነ ከምዚኣ ዝበልኩ ናብዚኣ ከይድ ኣሎ ትኸይድ ንኩሉ ሰብ ምቅታል ከምዚ ምሻለካ ኩናት ድሕድ ናይ ልክዕ ጎጎ ዘመኻ ሒዝካ ነይሩ እንተዝኸውን እኮ ስጋብ ሎሚ ክንድዚ ቁፅሪ ይኮንካ ንርኣኻ ነርካ መዓልታዊ ሰብ ኣብ ውሽጡ ብዙሕ ፅቡቕ ነገር ኣለዎ። ብዙሕ ፅቡቕ ነገር ኣለዎ። ብዙሕ ነብሶም ጀማል እውን ነግረካ ነይሩ። ኣቱም ሰባት በዚ ኣለዉ ዝብሉኻ ዓበይቲ ሰባት ኣለዉ። ወደይ ተጠንቀቅ፣ ሞት ትርጉም የብሉ፣ ንዓና ይጠቅም ንዓኹም ኣይጠቅም ዝብሉ መሳርሕትና ዝነበሩ ገለ ኣለዉ። ግን ኣብቲ ኩነታት ምስ መፀ ግን ምስኦም እዮም ዝመፁ። ደሓን፣ ምክንያቱ ደቂ ውድቦም እዮም። እቲ ፖለቲካዊ ትሕዝቶ ስለ ዘለዎ ይሸሓ። ግን ከም ባህሊ እቲ ሜድያ ኢንተርቴን ክገብሮ ኣለዎ። ብከምኡ ዓይነት ከይመፅእ መፍትሒታት ከቐምጥ ኣለዎ ዝኾነ ሰብ ዝተምሃረ ዓቕሚ ሰብ ተለና ኮይኑ። ካልእ ግን ንሓደጋ ንምቕናስ ኢልካ ዝውሰድ እንተዘይኮይኑ እምበር ንከምኡ ስለ ዘውፃእካዮ እንተ ሕነ ትፈድል ኢኻ ኮይንካ እንታይ ዘውፅእ ኣለካ ተፈሊጥካዮ ደጋፋይ ምዃኑ እንታይ ማለት እንታይ ኪድ ዘውፅእ ቴሌፎኑ ዘሕድጉን የብልካን እኮ ተደልዩ ማለት እቲ ቃልሲ እቲ ትብሎ ዘለካ ፒውር ዝኾነ ናይ ደምነት ተቐፂሉ ንሱ በቃ እቲ ሰብሲ እንታይ ክገብር ኢኻ ቴሌፎን ኣሕዲግካ ትገርፎ ዘይትቆትሎ ሽዑ ከምኡ የለን ማለት እዩ። ካልእ ነታ ዓንተወይ ዝበልካያ መልሲ ትኾነካ ንዘመዱ ደቁ ንዘመዱ ወዲ ወርቁ ካብ ሓዘን ወፂኦም ርኢኻ ዶ? ደገፍ ስለ ዝኾነ ወፂኦም። እታ ኣውራጃዊ ትበልካያ ሕጂ እዚኣ ተመሊሳ ተፍሳ እንታይ ኮይኑ ዘመዱ ወዲ ወርቁ ወዲ ኮሎ ግዛይ እንዲ ወዲ ወርቁ እንታይ ኮይኑ እቲ ዘመዱ ስጋብ ከምዚ ዝጓሳቆል ፀኒሑ ናብቲኦም ካልእ እንታይ ስለ ዝገበረ ምስቲኦም ስለ ዘሎ ማለት እዩ። ስለዚ ኣነ እንታይ ኮይነ ዳ ወዲ ወርቁ ካብ ዝወደቀላ ስጋብ ሓዘኑ ዝዕፆ ምስኡ ነይረ መቃልስተይ ስለ ዝኾነ ናይ ኩሎም ተቃለስቲ እቶም ደገፍቲ ከዓ ናይቶም ምስኦም ዘለዉ። ስለዚ እቲ ኣውራጃዊ ስምዒት ዝበሃል በቲ እስኻ ዘምፃእካዮ እውን ኣብነታት ክኾነና ይኽእል እዩ። ገለ ስምዒታት ከይምዕብል ናብ ከምኡ ገፁ እንተ ስግኣት ዘለዎ ሰብ ሃልዩ ግን ወፂኡ ክዛረበሉ ጥራይ እዩ። ንሓደ ነገር ኣብ ውሽጥኻ ትዕብዕቦት ምስ ተፈንጀረ ንብል ነርና ትርጉም እዩ። ስለዚ ኣነ ስጋብ ሎሚ እመነኒ 100% እየ ዝብል ብኣውራጃዊ ብኣባታዊ ብፀገመይ ብቁመተይ ገለ ኣብ ደንበ ተቃውሞ እዚኣ ትበሃል ስግኣት የብለይ። ከባቢአይ ብስግኣት ዝሳቀዩ ኣዕሩኽተይ ከዓ የብለይ። ደቂ ዓደይ እውን የለዉ። እዚ ፀለመ ከይከውን ነቲ ቃልሲ እውን ኣይጠቕሞን እዩ፣ ነቲ ማሕበረሰብ ኤርትራ ዘለዉ ኣይጠቕሞን እዩ። ብንቕሓት ርኢና ጠጠው እየ ክበሃል ዘለዎ። ብዓዲ ዝተኣከቡ ንግደት ጥምቀት ዝገብሩ ግን ወሄድ ንሕና እውን ንነግዶም ንመፆም። ብዓዶም ፋብሪካ ዝሰርሑ ብዓዶም ነቲ መንግስቲ ልቸንሳ ዝሓትዎ ቤት ትምህርቲ ዝሃንፁ እንተኮይኖም ኣነ እውን ይሕግዝ ወይ ከዓ ቴንኪው ይብል ማለት እዩ። ተረዲእካ። ፅቡቅ። እቲ ናተይ ሕቶታት ብከምዚ እዩ ተቐሪቡ ነይሩ። እቲ ናትካ መልሲ ንምስማዕ ከዓ ነይሩ፣ ንምውጋት ኣይኮነን፣ ንምክታዕ ኣይኮነን። ጥራሕ ዘይበርሃለይ ቁሩብ ሃጓፋት ዝረኸብኩሉ እየ ክሓተካ ፈቲነ፣ ምስ ሙሉእ ኣኽብሮት ማለት እዩ። ቅር ከይበለካ ዘይበለካ ክኸውን ተስፋ እንዳገበርኩ፣ ኣብ መጨረሻ ሓንቲ ሕቶ ወይ ክልተ ሕቶ እየን ዝህልዋኒ። እታ ትስዕብ ሕቶ እንታይ እያ? ብወገን ደለይቲ ፍትሒ፣ ብወገን ብርጌድ ንሓመዱ ወላ ኮነ ዋላ ብወገን ደለይቲ ፍትሒ ኣብ ደገ ዘለዉ እውን ንሕና ክንቀትል ኣይተበገስናን፣ ንሕና ክንቀትል ኣይኮናን ንብገስ ዘለና ዝብል መልሲ ይሰምዕ እየ ወይ ዝብል ርእይቶ ይሰምዕ እየ። እሶም ግን ክቐትሉ ድልዋት ኮይኖም እዮም ዝቐትሉና ዘለዉ ዝብል መልሲ እየ ዝሰምዕ ወይ ከዓ ከምኡ ርእይቶ እየ ዘንብብ ዘለኹ። ሕቶይ ከምዚ እዩ። እሶም ከመይ ገይሮም ርግፀኛታት ይኾኑ ክትቀትልዎም ዘይትኸዱ ወይ ከዓ ክትቀትልዎም ከም ዘይኮንኩም? ድሕሪ ዳ ባእሲ ኣቲኻ እሶም ክቐትሉኻ ምዃኖም ንስኻ ክትቀትሎም ምዃንካ ይሓስቡ እንተኾኑ ኸ ኣብ ናቶም ስነ ኣእምሮ ኣቲኹም ሲ ከመይ ጌርኩም ኢኹም ንሕና ክንቀትሎም ኣይንኸይድን ዘለና ትብሉ እሞ እሶም ከ ከመይ ገይሮም ክቐትሉና ይመፁ ኣለውን ኢልኩም ኢሎም ክሓስቡ ትፅበዩ ኣለኹም? እቲ መረዳእታ ሲ ከመይ እዩ ዘሎ? ኣብዚ ጋፕ ዶ የለን? ምክንያቱ ብዙሓት ወሃብቲ ርእይቶ ማእማእ እንዳበሉ ወይ ከዓኒ ዘይወሰንቲ ኮይኖም ሲ ንብፆቶም የጉድዑ ኣለዉ ዝብል ርእይቶ ይስማዕ እዩ። ሕጂ ዝበዝሕ ግዜ ዋላ ካብ ኣባላትኩም ዝሰማዕኩ ከዓ ንሕና እኮ ክንቀትል ኣይኮናን ንኸይድ ዘለና ዝብል እዩ። እቶም ብወገን ሓደ ልቢ ግን ክትቀትሉ ከም ዘይትኸዱ ዘለኹም ሲ ብኸመይ ይፈልጡ? ያ ሕጂ እንታይ ኣሎ መስሊካ ሻ ሓወይ፣ ኣነ ብዙሓት ጭብጥታት ምእካብ ፅቡቅ እዩ። ንስኻ እውን ከም ጆርናሊስት ከም ጋዜጠኛ ማለት እዩ ብዙሓት ቃላት ናቶም ክሰምዕ ትኽእል ኢኻ ኣብቲ ሚድያ። በልዎም መንቅስዎም ነዞም ዓጋመ ንሕና ብዙሓት መራሕቶም እንታይ ይብሉ ኣብዚ ሜድያ ትሰምዑ ኢኻ ማለት ኣነ ኣርባዕተ ሓሙሽተ ቪድዮ ከምፃልካ ይኽእል። ሕጂ እዚ ዝሰምዕ ዘሎ ሰብ እሞ ከዓ ሓደ ክልተ ሰለስተ ኢሉ እንተ ደኣ ሰብ ቀቲልልካ ሎሚ ክምሕረኒ ኢልካ ክትዛረብ ኣይትኽእልን ኢኻ። ሕጂ ናይ ቃላት ዳሕራይ እቶም ወሃብቲ ርእይቶ ትብሎ ዘለኻ ርእይቶ ርእይቶ እዩ። ርእይቶ ዝመሰለካ ኢኻ ዝመሰሎ እዩ። ኣነ ኣብዚ ዘለናዮ ኩነታት ከም ኤርትራውያን ቅትለት ኣነ ሎም ምሳኻ ዕልል ኣለኹ ፅባሕ እንታይ ገጥመኒ ይፈልጥን እየ። ምክንያቱ ኣብ ልዕሊ ሕንፍሽፍሽ ኣብ ውሽጢ ሕንፍሽፍሽ ዝበለ ማሕበረሰብ እየ ዘሎ። ፅባሕ ንግሆ ናተይ ሕማቕ ኣየስምዕኻ ከጋጥም ይኽእል። ግን እንታይ እየ ዝብል ኣነ በዚ ኣጋጣሚ እምነት ብምቅርራብ እምነት እኹል ናይ ወዲ ሰብ ሓሳብ ብምሕሳብ ጥራይ ኢኻ ትፈጥሮ። ኩሉ ሰብ ረጊኡ ምምልላእ እንተዝፈጥር ካብ ስምዒት ተዝወፅእ ካብ ፍርሒ እንተዝወፅእ፣ ሰብ እንተፈሪሑ ነብሱ ክከላኸል ንቡር እዩ። ተመፂኻዮ ክቐትል ንቡር ይኸውን። ሰብ እንተፈሪሑ መከላኸሊ ነብሱ ክሕዝ ንቡር እዩ። ከምኡ እሱ ከዓ ሓደጋ ክወርድ ይኽእል። ግን ኣነ ርግፀኛ ኣይኮንኩን ሓደ ኣካል ናይ ማሕበረሰብ ነዚ ማሕበረሰብ እዚ ወይ ነዚ ፖለቲካዊ ልዕልና፣ ፖለቲካሊ ፀገም ዘሎ ናይ ፖለቲካ መፍትሒ ክቕመጠሉ ዝኽእል ናይ ፖለቲካ ሰባት ተራኺቦም ጥራይ። እዚ ማሕበረሰብ ዝገበሮ እዩ። ኣዴታትና፣ ኣሕዋትና፣ ገለ መለ። ልክዕ እቶም ናይ ፖለቲካ ፊገርስ ዝበሃሉ ውሑዳት እዮም። እዚ ኣብ ፍኖተ ሰማእታት ትብሎ ብምሉእ ሃገራዊ መዝሙር ኣይፈልጥን እዩ፣ ክገርመካ። ኤርትራ ኤርትራ ትበሃል ሃገራዊ መዝሙር ሲ ድዝምር ኣይኮነን፣ ኣይተማሃረን መስኪና። ኣበይ ረኺብዎ? ኣሎ ድዩ ትምህርቲ ቤት ኤርትራ? ኣሎ ማሕበራዊ ኣገልግሎት፣ ኣሎ ዕድል። መስኪና ብኩቦን ዝዓበየ መንእሰይ። በቃ ከይጸገበ ህይወቱ ዝሓለፈ እዩ። እዚ ብዛ ሓደ ልቢ ዘሎ እሞ ግደፉ። ወላ ሓንቲ ማለት ሲ፣ ንኣብነት ሓደ ጀማል እንታይ ኢልካ ነይሩ? ጀማል ሲ ኣብዚ ዓበይቲ ተጋደልቲ ኣለዉ ብለካ ነይሩ። ኣነ እመነኒ፣ ተጋዳላይ ኣብ ስደት መጺኡ ብርጌድ ዝኣክል ሰብ ኣኪቡ ኣንጻር ማሕበረሰብ ዝኸይድ ስጋብ ሕጂ ተጋዳላይ ብምህላዉ ዝገርም። ሕሰቦ እሞ ንኤርትራ ተጋዲልላ ኮይኑስ ኣብ ንስደት ዘለዉ ኤርትራውያን ከኣስ ሓደ ብርጌድ ዝኾኑ ኣኪቡስ ተጋዳላይ ኣለና ይብለካ ጀማል መጺኡ። እንታይ ክኸውን እዩ ዝበሃል እዚ? ሕጂ ሻይ ሓወይ፣ እዚኦም ከመይ ገይሮም ኣምንኹም፣ ከመይ ኣምንኹም፣ ኣነ ዝኾነ ፍቓድ ክህብ ኣይክእልን። ኣብ ርእሰይ ዝመጸኒ ግን ንዓይ ንነብሰይ ወኪለ ተረጋጊእና እቲ ክኸውን ዘለዎ ብእውነት ንግሆ ሓሲብና እንተንወስዶ ከም መድሃኒት ማለት ንግሆ ተንሲእኻ ሓደ ነገር እታ ቀዳመይቲ ሓስባ ክተተግብራ እንተትፍትን ንኩሉ ሰብ መፍትሒ ምሃለዎ እየ ዝሓስብ። ሕጂ እንታይ ይኸውን? ሙሉእ መዓልቲ ሓንጎልካ ተበዝቢዙ ይውዕል። ክስቶ ከቲሮሞ፣ ንክስቶ ሒዞማ፣ ንከምዚ ሓቢሮማ፣ ሽዑ ጸልማት ተጠቂምካ ነቲ ማሕበረሰብ ሓደጋ ምውዳቕ ግን እዚ እቲ ባህሊ እቲ ተኾልሚኻ ድዮም ዝብልዎ፣ ተሓቢእኻ፣ ሻዕብያ ዘይሰወሮ ምሁር፣ ሻዕብያ ዘየጥፍኦ ስድራ ቤት የለን። ስማዕ እስከ፣ ሻዕብያ እኮ ግርም ዝብለንስ ብለይቲ እኮ እዩ ንኤርትራውያን ዝገፎ። ነስመራ ሲ ነቶም ደቂ ኤርትራ ሲ ንክገፎም ሲ ብለይቲ ክድይዋ ዓዲ። እንታይ ክደግመና ይኽእል ዲኻ ሻዕብያ? ባህልና ናይ መን ድዩ? ፖለቲካል ባህልና ሕማቕ እዩ ዘሎ። ፖለቲካል ባህልና እንተዘይተዓርዩ እቲ ሕቶ እንታይ ይመስለካ መንግስት? ሕጂ እውን ክደግመልካ እታ ዓንተይ ዝበልኩኻ። እቲ ስርዓት መግለጽን መዛረብን ዘይብሉ ዲክታተር ዓማጺ ቲራኒ ምዃኑ ዓለም ሙሉእ ፈልጦ እዩ። ንሕና ከዓ ልዕሊ ማንም ናይ ካልእ ዜጋ ንፈልጦ ኢና። ማለት ኣብኡ እውን ደጋጊምና ቃላት እንተወሰኽናስ ግዜ ምብኻን ጥራሕ እዩ። ትርጉም የብሉን ብዛዕባ። እወ። እምበኣር እቲ ደላይ ፍትሒ ዝኸዶ ዘሎኸ ነቲ ሽግር ናይ ኤርትራስ ዝበቅዕ ኣካይዳ ድዩ ዝብል ሕቶ ዕቱብ ሕቶ እዩ፣ ንዓይ ማለት እዩ። ንብዙሓት ሰባት እውን ከም ዝኾነ ኣምን እየ። እቲ ብዕቱብ ዝሓተካ ዘለኹ ንዓኻ ደጋጊመ ኸዓ ክንድዚ ክፍኣት ዘለዎ ስርዓት እንዳሃለወ ኣብ ኤርትራ ሲ ክንድኡ ዝኣክል ልቦናን ኣካይዳን ሜላን ከ ኣለዎ ድዩ እቲ ደላይ ፍትሒ ወገን እዩ ክምርመር ዘለዎ። እዚ ኸዓ ንስኹም ኣብቲ ቦታ ስለ ዘለኹም ነብስኹምን መቓልስትኹምን ኣካይዳኹምን ክትምርምሩ ሓላፍነት ኣለኩም። ምኽንያቱ እሶም ኣብ ግዜ ንእስነቶም ዝፈጸምዎ ገበን እዩ ክሳብ ሕጂ ንዓና ሸንኮለል ዘብለና ዘሎ። ኣብ ግዜ ንእስነትካ ዝፍጸም ገበን ከዓኒ ንምሉእ ወለዶ ከጥፍእ ስለ ዝኽእል እየ ብዕቱብ ዝሓተካ ዘለኹ፣ ኣብቲ ቃልሲ እውን ስለ ዘለኻ ንስኻ ማለት እዩ። ተረዲኻኒ? ሕጂ ጽቡቕ ኣለኻ። እወ፣ እቲ ዝኸበደ ሕቶይ እሶም ዝገበርዎ ጌጋ እዚ ናትና መንእሰይ ክደግሞ የብሉን እዩ ናተይ ሕቶ። ትደግሙ ዶ ኣለኹም ኢኹም? ብኸምኡ ኣካይዳ ትኸዱ ኣለኹም ዲኹም? ብልክዕ ነብስኹም ትፈልጥዎ ኣለኹም ዲኹም? ኣካይዳኹም ቁርጥው ኣሎ ድዩ? ኣካይዳኹም ኣቦታትና ዝደገምዎ ዝፈጸምዎ ጌጋ ዘይደግም ድዩ? ጽባሕ ንግሆ ዘየጣዕስ ድዩ? ጽባሕ ንግሆ ሃገር ዘይፈላሊ ድዩ? ጽባሕ ንግሆ ደም ዘይተክል ድዩ? እዚስ ትምርምርዎ ኣለኹም ዶ እዩ እቲ ናተይ ሕቶ። ምኽንያቱ ኩለን ሜድያታት ቃልሲ እንዲና ዘለና። ተረዲኒ ዶ ሻይ ሓወይ? ኣነ ንጹር ዘይገብረልካ ብሚእታዊት ደረጃ ተሪና ፖለቲካል ባህልና ካብቲ ዘሎ ስርዓት ኣብ ኤርትራ ብዙሕ ኣይረሓቕናን። ባህልና ኣብ ብዙሕ ተመሳሳሊ ንዓይ ንውልቀይ ማለት ንውልቀይ ማለት ንኣብነት ሲ ንእሽተይ ኣብነት ክበካ ብዛዕባ እቲ ስርዓት ክዛረብ ደስ ኢልኒ ዘይኮነ ንሓደ ንኣብነት ንሓደ ገዝኡ ዝኸደ ኮብላሊ ኢሉ ጽውዖ ዲኻኒ ኮብላሊ እዚ ሕጂ ንሓደ ኤርትራዊ ገዝኡ ስለ ዝኸደ እቲ ኮብላሊ ዝበሃል ቃል ንባዕሉ ቀታሊ ቃል እዩ። ማለት ፖዘቲቭ ቃል ኣይኮነን፣ ኔጌቲቭ ቃል እዩ። ሓቀይ ኣብዚ ደለይቲ ፍትሒ እውን ከምኡ ኣሎ እዩ። ምናልባት ኣብ ደለይቲ ፍትሒ ብሓፈሻ እየ ዝብለካ ዘለኹ ሕጂ ዓለም ሙሉእ ከም ኤርትራዊ ኩሉ ደላይ ፍትሒ ንዓይ ዝስምዓኒ እዩ። እዚ ኣይጠቅምን እዩ ይብሉ። እዚ ክንዲ ምምልላእ ማለት እዚ ይጠቅምን እዩ፣ እዚ ርእይትኡ ንህግደፍ እዩ ዝመስል፣ እዚ ገለ ዝበሃል ኣነ ካብ ከምኡ ናፃ እየ። ግን ፖለቲካል ባህልና ከም ደለይቲ ፍትሒ እንተሪኢኻዮ ካብቲ ዘሎ ፖለቲካል ባህሊ ናይ ኣብ ዓድና ዘሎ ጨቋኒ ስርዓት ምናልባት ምሻለካ ሓደ 30 ፐርሰንት ዶ ርሕቀት ህልወና ኢለ ይሓስብ። ኣይረሓቕናን ኣፀቢቕና። እዚ ከዓ ኤርትራውያን ዕድለኛታት ኮይንና እታ እንኮ ተቓለስናላ ንብዙሕ ዓመት ኢንተርቴን ዝገበርናያ ሰውራ እዚ ዓይነት ፖለቲካል ባህሊ ሃኒፃ። ቅድሚኡስ ኣይነበረናን ማለት እየ። ቅድሚኡ ጭቆና እዩ ነይሩ። ገዛእቲ እዮም እንታይ ኢሎም ፖለቲካዊ ዕድል ክቡኻ እታ ኢንተርቴን ዝገበርናዮም ሰብና ወለዶታት ክትወስድ እያ ማለት ክንቅይሮም 100 ፐርሰንት ማለት። ስለዚ ካብኡ ርሒቕና ንደግም ከይንህሉ ዶ ዝብል ግን ክግምገም እዩ ዘለዎ። ከይድገም እዩ። እንታይ እንታይ እዮም ክድገሙ ዝድገሙ እውን ክህልዉ እዮም። ተረዲኻ? ኣገደስቲ ኮይኖም ኣነ ከዓ ይቕሬታ ግበረለይ፣ ኣነ ከዓ ብዕቱብ ዝሓተካ ዘለኹ ከምተን እንዳተጋገኹም እንዳጠፋእኹም ዘነሃህራኹም ዘጋግያኹም ሜድያታት ኮይነ ጌጋ ክፍፅም ስለ ዘይደሊ እየ ብዕቱብ ዝሓተኩም ዘለኹ። ብዕቱብ ከዓ ክሓተኩም ዝደሊ ነብስኹም ክትፍትሹ ስለ ዘለኩም እዩ። ንኸዋጥረካ ኢለ ኮንኩን ዝኩሉ ሕቶ ክሓተካ ዘምሰኹ፣ ግን እንዳተጋገኻ ከለኻ ንዝተፈላለየ ስማዊ መኽሰብ ኢለ ከዓኒ መሊሰ ከጋግየኩም ከዓ ፍቓደኛን ሕልና የፍቅደለይን እዩ። ብኸምኡ እየ ብዕቱብ ዝሓተካ ዘለኹ። ብካልእ ከይትርደአለይ ዝነበረኒ ሕቶታት ወዲአ ኣለኹ። ወይ ደሓን ኣብዚኣ ሽምበረ ሓደ እንዳተጋገኻ ኣይትበለኒ። ኣነ ብዝመስለኒ ፐርፌክት እየ ዘሎ። ነቲ እቲ ማሕበረሰብ ንስኻ ጌጋ ክረኣየካ እዩ። እቲ ሰማዒ እውን ጌግኡ ካልእ ግዜ ተራኺብና፣ ምክንያቱ እዚ ኤርትራዊ ገዛ እዩ። ኣነ ንዓይ ዘይከውን ገዛ ኢሉ ኣይኣምንን እየ ኩሉ ሰብ መፂኡ። ስለዚ ተወሳኺ ካልእ ነገር እንተልዩ ኣነ እውን ትምህርቲ ወሲኸ ዝሓፍስ ደረጃ ክመፅእ ካልእ ሞያ እውን ፖለቲካ ዘይኮነሲ ካልእ ሞያ እውን ኣጥርየ ንማሕበረሰብ ዝጠቅም ሜድያ ዓብዪ ስኮላር ሎሚ ማለት ዓብዪ ፅፍሒ ዘለዎ ሓይሊ እዩ። ስለዚ ኣነ ፐርፌክት እየ ዘለኹ እቲ ዝመስለኒ እቲ ዝርእዮ ናትካን ናይቲ ሰማዕን ዕግበት ከዓ ኣብኡ ክንሪኦ ኢና ማለት እዩ። ኣነ ኣይፈርደካን እየ። ርእይቶኻ ሰሚዐ ኣለኹ። ርእይቶኻ ሰባት ክሰምዕዎ እዮም። ካብዚ ዝበልካዮ ኩሉ ዝቁረፅ ዝእለ ገለ የለን። ናተይ ሕቶታት ጥራሕ ምትራሩ ቅር ከይብለካ ስክፍታ እየ ዝገልፀልካ ዘለኹ። ብመንፅርቲ ነዊሕ ዓመታት ዝኸደ ናይ ቃልሲ ንጥፈታት እሞ ከዓ ዕዉት ኮይኑ ስለ ዘይተራእየ ብምኡ መንፅር ስለ ዝሪኦ ዘለኹ እምበር ብካልእ ኣይኮንኩን። ኣነ ሕቶይ ወዲአ እንዴ ለበዋ ምኽሪ ሓሳብ እንተለካ ናይ መጨረሻ ክሰምዓካ እየ። ግን ሓንቲ ሕቶኻ ክሓተካ እየ። እንድሕር ደኣ ካልኦት ሰባት ንሰላም ብዝምልከት ንዘተ ፈቓደኛታት ኮይኖም ክመፁ እስኻ ፈቓደኛ ዲኻ ወይ ካልኦት ካባኻ ኣባል ብርጌድ ንሓመዱ ንዘተ ንሰላም እንታይ ክግበር ኣለዎ ኣብ ዝብል ዛዕባ እንድሕር ደኣኒ ሰባት ረኺበ ካባኹም ወገን ክመፅእ ፈቓደኛ እንተኾንካ ወይ ኣባላትካ ፈቓደኛ እንተኮይኖም መልሲ ክትነግረኒ ብከምዚኣ ክንውድእ። ያ ኣነ መጀመርያ ኣነ እዚ ጎዲሉ ይብሎ ካልእ መዓልቲ ኣነ ኩሉ ግዜ ሬዲ። ምክንያቱ እንታይ ኣሎ መስለካ ኣብ ቃልሲ ኩሉ ነገር ዋጋ ይኸፍል። ሕጂ ነቲ ዘሎ ሓበሬታ ነቲ ዘሎ እቲ ማሕበረሰብ ኣነ ዕርቂ ክፍርም ዘይኮንኩን ኣብዚ ዝመፅእ ነቲ ዘሎ ኩነታት ግን ክርድኦ ዝደሊ ሰብ ብናቶም ወገን እዚ ኣሎ እዚ ነበረን ከምዚ የለን ከምዚ ነበረን ዝብል ሰብ ኣሎ እንተኮይኑ እሞ እዚ ዘዋፃና ዝብል ሰብ እንተሎ ኮይኑ ኦፐን እያ ማለት እዚ ብርሕቀት ፅቡቅ እዩ። ካብ ርሕቀት ኢኻ ናብ ቅርበት ትመፅእ። ኣነ እውን ኩሉ ግዜ ዝብሎ እስከ ብርሕቀት ንዘራረብ። ኣብ መንጎኻ ትገብሮ እኮ ርሕቀትካ ንምሕላው እዩ ሰብ። ስለዚ እዚ ሜድያ ናይ ኤርትራውያን እዩ። ከም ናይ ዝኣመሰሉ ነዚ ቃልሲ ኣነ ክዕውቶ እየ ለይትን ቀትርን ኣብኡ ዘለኹ እሶም በቲ ካልእ ሳይድ ኮይኖም ከዓ ክንዕንቅፎ ኢና ለይትን ቀትርን ኣብኡ ኣለዉ። ብርሕቀት ዘይንራኸበሉ ምክንያት የለን። ኣነ ኤኒታይም ማለት እዩ። ድሓር እቲ ሕቶ ምትራር ገለ ሕቶ ወላ ሓንቲ ተሪር ዝበሃል ሕቶ የለን። ኩሉ ሕቶ ፎርሙላ ኣለዎ። ዓቕመይ ኣይኮነን በቲ ዝመስሎ ጥራይ። ሓደ ግዜ ከምኡ ኣጋጢሙኒ ነይሩ እሻ ሓወይ ኣብ ሰቨንዝ ግሬድ ከለኹ ሲ ናይ ሰርክል ፎርሙላ ንገረኒ ገለ ኢሉኒ ሓደ መምህር ሲ ካብ ኣፈይ ምውፃእ ኣብያትኒ እታ ፓይ ኣር ስኩዌር ገለ ትብል ኣላ ምኽኣላ ሲ ሽዑ ፀፊዕኒ ነይሩ በዚ ማለት እዩ። ግን ኣብ ኣእምሮይ ስለ ዝነበረ ኣይሰንበትኩን። ናሲ ፈልጣ እያ ብኣእምሮይ ብኣፈይ ኣብያትኒ። ተረዲኻኒ? እታ ፓይ ኣር ስኩዌር ትብል ሲ እንግሊሽ እውን ምሻለካ ሽዑ ጂነር እዩ ክንዱ ማቹር ኣይኮነን ፀፊዕኒ በቃ ኣይርስዓን ኣብ ኣፈይ ከላ ዝተቐፃዕኩላ ማለት እዩ። ሕጂ ብኣፈይ ብጌጋታተይ ኣብዚ ሜድያ ኣነ ክቕፃዕ ክእረም፣ ምስ ዝኾነ ሰብ ዲቤት ክገብር ኩሉ ግዜ ሬዲ። እቲ መፅፋዕቲ ዝበልኩ ሕጂ ንምንታይ ወሲድያ? ነታ ፎርሙላ ከውፅኣ ከም ዘለኒ ካብ ኣእምሮይ ብኣፈይ ብልሳነይ ከም ትወፅእ ሓጊዝኒ እዩ ማለት እዩ። ስለዚ እዚ ብማዕዶ ዝግበር ዲቤትን ይፈትዎን ይደልዮን እየ። ክወፁ እየ ዘተባብዕ። በዚ ኣጋጣሚ እውን ኣብዚ መፂኦም ክዛረቡ ኣነ በዚ ኣጋጣሚ ንኩሉ ሰብ ከተባብዕ ይደሊ። ምክንያቱ ኤርትራውያን እንተተዘራሪብና እመኑኒ ብዛዕባና ፅቡቅ ዝሓስብ ምሁር ይኹን ፅቡቅ ሰብ ይኹን ጋዜጠኛ ይኹን መምህር ይኹን ክንረክብ ኢና። ግን ስለዘይንዘራረብ፣ ስለዘይንፋለጥ፣ ኣብ ኩሉ ስለዘየለና መጋበርያ ናይቲ ክፉእ ነገር ኮይና ጥራይ ክንነብር ኢና። ናይ ፅቡቅ ነገር እውን ክንከውን ማለት እዩ። ስለዚ ኤኒታይም ሬዲ ነዚ ገዛ ማለት እዩ። ስለዝሃብካኒ ዕድል ኣዝየ የመስግን። በዚ ኣጋጣሚ ንጀማል እውን ሓወይ እዩ፣ ከም ዝበልኩ ሓደ ቤተሰብ ኢና። እቲ ኩሉ ነገር በልካዮ፣ እቲ ሰላም፣ ሰላም ድሕሪ ኦክሲጅን ኣገዳሲ ባእታ ምዃኑ ይፈልጥ እየ። ንዕኡ ምፅዋዕካ ቅር ክብለካ የብሉን። ካልእ ነገር ግን ክማልኡ ዘለዎም ትብሎም ሜድያ መሪፁ ድዩ ዕድል ረኺቡ፣ ሕጂ እውን በዚ ናተይ መልሲ ከይዳናገር ትርጉም የብሉን ኢሉ ከይሓስብ ማለት እዩ። ሰላም ብዙሕ ዋጋ እዩ ዝኸፍል። ከምኡ ዝኣመሰሉ ካልኦት ዝኣመሰሉ ኣነ እውን እንተ ደኣ ኣነ ምስኡ ዝብሎ ኣለኒ እንተኢሉ ምሳይ እውን ክመፅእ ፀገም የብሉን። ግን እቲ ቤተሰባዊ ዝኾነ ትሕዝቶ ግን ቁሩብ ስግኣት ስለ ዝስምዓና እውን ክንድኡ ርሒቕና ክንከይድ ኣይንኽእልን። ግን እቲ ቃልሲ ኣነ ሲረስ ስለ ዝቃለሶ ኣብዚ ቃልሲ እቲ ናይ ባዮሎጂ ናይ ትውልዲ ናይ ገለ ሓወይ የለን ምሳይ ኣብ ኣእምሮይ። ኣብዚ ቃልሲ እንተሎ እቲ ተቃላሳይ ጥራሕ እዩ ዘየገድስ። ኣነ ክገርመካ ንህግደፍ ከጥፍእ ስብለካ ኣለኹ። ኣብ ስሪላንካ ዘለዋ ኣህባይ ተራዳዲኤን እንተዝሕግዛኒ ምተቐበልክወን እየ። ምክንያቱ ሰብ እየ ዘድሕን ኣብ ዓዲ። ሰብ እየ ዘድሕን። ተረዲእካ። ፅቡቅ። ከምቲ እስኻ ማለት እቲ ርእይቶ ናይ ሰባት ኣገዳሲ ስለ ዝኾነ ኣነ እውን ኣብቲ ዝነበረኒ ፃንሒት ዝህቡኒ ርእይቶ ይከታተሎ እየ፣ ይርእዮ እየ። ኣብቲ ዝእረም ክእርሞ ይፍትን እየ። ኣብቲ ፅቡቅ ኣለኹ ዝበልክዎ ከዓ ፅቡቅ ኣለኹ ኢለ ክኸይድ ይፍትን እየ። ስለዚ እቲ ርእይቶ ኣገዳሲ እዩ። ናይ ኩልኹም እቶም ርእይቶ ትህቡ ማለት እዩ። ስልኪ ደዊልኩም ኮነ ኣብኡ ፅሒፍኩም ትህብዎ ርእይቶ የገድስ እዩ፣ ንርእዮ ኢና። ከከምቲ ዝኣመናሉ ከዓ ንቕበሎን ንነፅጎን ስለ ዝኾነ ንሰማዕቲ እየ ዝህብ ዘለኹ እዛ መልሲ። ንዓኻ ኣዝየ የመስግነካ ስለቲ ግዜኻ፣ ስለቲ ትገብሮ ዘለኻ ናይ ቃልሲ ንጥፈታት። ካልእ ግዜ ተመሳሳሊ ዛዕባታት ክንራኸብ ተስፋ ገብር። ሎሚ ዝነበረ ዛዕባና ድርቕ ዝበለ ፖለቲካዊ ዛዕባታት እዩ ነይሩ። ኣብቲ ሰብኣዊ ዓይነት፣ ኣብቲ ሰብኣዊ ወገን ናይቲ ስደተኛ ኣይተንከፍናን። ሰብኣዊ ወገን ከመይ ይነብር ኣሎ፣ እቲ ቆልዓ ሰበይቲ ከመይ ይነብር ኣሎ ዝብል ኣይተንከፍናን። ብኡ መንፅር እውን ክንሪኦ ስለ ዝግብኣና ካልእ ግዜ ክንራኸብ ተስፋ ክገብር እየ። ንሎሚ ግን ኣዝየ የመስግነካ። ኦኬ፣ ኤኒታይም ሸሓወይ፣ ኣነ ብርሑቕ እየ ብመፅሓፍ ብሬድዮ ገለ ዝሰምዓካ ነይረ። ስለዚ ነዚ ዕድል ስለ ዝፈጠርካ ካልእ መዓልቲ እውን ዓቕሚ ሃልዩኒ እንተኮይኑ ኤኒታይም ክንራኸብ ኢና። ኣሕዋት ስለ ዝኾንና፣ ኤርትራውያን ስለ ዝኾንና ከዓ ኣብቲ ንሓስቦ ሓሳብ ከቁንዑ ክሕስበና እግዚኣብሔር እንዳተመነኹ ሰናይ ቅነ ይግበረልና። ቴንኪዩ ዝሃብካኒ ዕድል። ነዚ ሽግር እዚ ክፍታሕ ኩሉ ሰብ ንግሆ ተንሲኡ ሓንቲ ነገር ቅንዕቲ ምስ ሓሰበ እዚኣ ንማሕበረሰበይ ትጠቅም እያ ኢሉ እንተዝስንዳ ወይ ንካልእ ሰብ እንተዝህባ ደስ ዝብለኒ። እዚኣ ክላቦ ደሊ ኩሉ ዮፊ። ሜድያ ድማ እቲ ኢንተርቴን ትገብርዎ ነገር ከም ዘለዎ ናይ ባዕልኩም ኦዲቶሪያል ክላስ ክህልወኩም እንተኾነ ግን ነቲ ህዝቢ ከዓ ዝምጥኖ ክትገብሩልና ኩሉ ግዜ፣ ምክንያቱ ካብ ነውፂ ዝመፀ ማሕበረሰብ ብኡ ገይሩ ከይጠፍኣና ማለት እዩ። እዛ እኳ ዕድል የመስግን። ሬድዮ ኤረና ናይ ቀደም ተኸታታሊ ኤፍኤም እየ ነይረ፣ ሕጂ ከዓ ብኣካል ብናትካ ዕድል መፅእ ኣለኹ። ክብረት ይሃበለይ ሻዕ።